ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ። ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ዝበልኪ፣ ሓጢኣትና ክሰርየልና ነፍቅሮ ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ ወመድኃኒነ ኢየሱስ ክርስቶስ ከመ ሊቀ ካህናት ዘርአ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበው ካህናት ወዲያቆናት ብርሃን ሣህሉ ሕፃናት በበስምክሙ ኩኑ ፍቱሓነ ወንጹሓነ ለኢረሲዓነ ቅዱሳን ሰማያት። እግዚኦ መሐረነ ክርስቶስ ንበል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ብዝሓለፈ መሓረና፣ ብዝመጽእ መሓልወና፣ ብኣፉን መንፈስ ቅዱስ። በእንተ እግዝእትነ ማርያም መሐረነ ክርስቶስ ንበል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ናይ ምስጋና ጸሎት ሰናይ ነገር ንዝገበረልና ይቕረ በሃሊ እግዚኣብሔር ኣቦን ጎይታናን ኣምላኽናን መድሓኒናን ኢየሱስ ክርስቶስ ነመስግኖ ኣለና። ሰዊርናን ረዲኡናን ይሓልውናን ኣቕሪብናን ተቐቢልናን ተማዕዊናን ኣጽኒሕናን ክሳዕ እዛ ሰዓት እዚኣ በጺሕና እዩ። ሕጂ በዛ ቅድስት ሰዓት እዚኣ ብኩሉ ዘመን ህይወትናን ብፍጹም ሰላም ክሕልወና ኩሉ ንዝሕ እግዚኣብሔር ኣምላኽና ንልምኖ ኣለና። ኦ ጎይታና እግዚኣብሔር ኩሉ እትሕዝ ኣቦን ጎይታና ኣምላኽናን መድሓኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና። ስለ ዝሰወርካናን ዝረዳእካናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘዕቆብካናን ዘጽናዕካናን ክሳዕ እዛ ሰዓት እዚኣ እውን ስለ ዘብጻሕካና ነመስግነካ ኣለና። ኦ ጎይታ ይቕረ በለልና። ኦ መፍቀሪ ሰብ ስለዚ ንልምነካ ኣለና። ካብ ምሕረትካ እውን ንደሊ ኣለና። ነዛ ቅድስቲ ዕለት እዚኣን ኩሉ ዘመን ህይወትናን ንኣኻ ብምፍራህ ብፍጹም ሰላም ክንፍጽም ሃበና። ኩሉ ቅንኣትን ኩሉ መከራን ሕቡእን ግሁድን ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ጸላእን ኦ ጎይታ ካባይ ኣርሕቕ። ካብ ኩሉ ህዝብኻ እውን ኣርሕቕ። ካብ ዙርያ እዚ ቅዱስ ቦታ እዚ እውን ኣርሕቕ። ዝጥዕምን ዝሓይሽን ኣዘልና። ተመንን ዕንቅሪትን ኩሉ ሓይሊ ጸላእን ክንረግጽ ስልጣን ዝሃብካና ንስኻ ኢኻ እሞ ካብ ኩሉ ክፉእ ኣድሕነና። ባልሓና እምበር ናብ ፈተና ኣይተእትወና። ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ መውህቦ ዝኾነ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለኣለም ዓለም ኣሜን። ናይ ንስሓ መዝሙር፣ መዝሙር 51። ወኣምላክ ኣምሳልኻ መሓረኒ። ከምቲ ዓብዪ ርህራሄኻ ኣበሳይ ደምስስ፣ ካብ ኣበሳይ ኣጸቢቕካ ሕጸበኒ፣ ካብ ሓጢኣተይ እውን ኣጽርየኒ። ኣነ ኣበሳይ እፈልጥ ኣለኹ፣ ሓጢኣተይ ኩሉ ግዜ ኣብ ቅድመይ እዩ። ብዘረባኻ ጻድቕ፣ ብፍርድኻ እውን ንጹህ ኮንካ ትርከብ። ኣነ ንኣኻ ኣብ ቅድሜኻ እከይ ገበርኩ፣ እነሆ ብኣበሳ ተወለድኩ፣ እነሆ ከኣ ብሓጢኣት ተሰደኒ። ንሓቂ ኣብ ውሽጢኻ ትደልዮ፣ ኣብ ኣወንታዊ መሃረኒ። ምእንቲ ክጸሪ ስምዕ እዛ ኣጽርየኒ፣ ካብ በረድ ክጽሕሉ ሕጸበኒ። እተን ዝቐጥቀጥካየን ኣዕጽምቲ ይሕጎሳ፣ ባህታን ሓጎስን ኣስምዓኒ። ገጽካ ካብ ሓጢኣተይ ከውሎ፣ ንብዘላ ኣበሳይ እውን ደምስሶ። ወኣምላክ ጽሩይ ልቢ ፍጠረለይ፣ ጽኑዕ መንፈስ ከኣ ኣብ ውሽጠይ ሓድስ። ካብ ገጽካ ኣይትደርብየኒ፣ ሓጎስ ምድሓንካ ምለሰለይ። ብፍቓደኛ መንፈስ እውን ደግፈኒ። መገድኻ ንመፍረስቲ ክምህሮም እየ፣ ሓጥኣን ናባኻ ክምለሱ እዮም። ኣምላክ፣ ኣምላክ ምድሓነይ፣ ካብ ዕዳ ድማ ኣናግፈኒ። ልሳነይ ንጽድቅኻ እልል ክትብለሉ እያ። ጎይታየ፣ ኣፈይ ምስጋና ክነግርስ ከናፍረይ ክፈት። መስዋእቲ ኣየድልየካን እዩ፣ እንተዘይኮነስ መቕረብኩልካ ነይረ። መስዋእቲ ምሕራር ኣይትብህጎን ኢኻ እሞ፣ መስዋእቲ ኣምላኽ ስቡር መንፈስ እዩ። ወኣምላኽ፣ ንስቡርን ቅጥቁጥን ልቢ ኣይትንዕቆን ኢኻ። ንጽዮን ብጸጋኻ ሰናይ ግበረላ፣ መካትያት ኢየሩሳሌም ንደቕ። ሽዑ ብመስዋእቲ ጽድቂ፣ ብዝሓርር መስዋእቲ፣ ብምሉእ መስዋእቲ ባህ ክብለካ እዩ። ሽዑ ኣብ መሰውኢኻ ኣራሑ ከቕርቡልካ እዮም። ሃሌሉያ። ኣሜን። ሃሌሉያ። ጸሎት ድቃስ ንክርስቶስ ንጉሰይን ኣምላኸይን ምስጋና ኣቕርበሉ፣ ሓጢኣተይ ንክሓድገለይ ከኣ ልምኖ። ኣይ ዶክተር። ሕራይ። መዝሙር 130 ኣቦይ መሪጌታ፣ መዝሙር 131 ኣቦ ኤልሳቤጥ፣ 132 ዓንዲት፣ 133 ኣቦ ቀሺ፣ 134 ኤልሳ ኣይፎን፣ 137 ጴጥሮስ ፋሚሊ፣ 138 ጽጋቡ፣ 141 ዓንዲት፣ 142 ኤልሳ ኣይፎን 146፣ ኤልሳቤት 147፣ ጴጥሮስ ፋሚሊ 148። ኣቦይ መርጌታ። መዝሙር 148። ሃሌሉያ። እግዚኣብሔር ሰማያት ኣመስግንዎ፣ ኣብ ኣርያም ኣመስግንዎ፣ ኩልኹም መላእኽቱ ኣመስግንዎ፣ ብዘለኹም ሰራዊቱ ኣመስግንዎ። ኣትን ፀሓይን ወርሕን ኣመስግንዎ፣ ኣቱም ብርሃን ከዋኽብቲ ኣመስግንዎ፣ ኣቱም ናይ ሰማያት ሰማያትን ኣብ ልዕሊ ሰማያት ዘለኹም ማያትን ኣመስግንዎ። ንሱ ኣዚዙ ተፈጢሮም እዮም እሞ ንስም እግዚኣብሔር ኣመስግንዎ። ንዘለዓለም ዓለም ኣቖሞም፣ ዘይሓልፍ ሕጊ ኸዓ ሃቦም። ንእግዚኣብሔር ካብ ምድሪ ኣመስግንዎ። ኣቱም ገበላት ባሕርን መዓሙቕን ኩልኹም፣ ኣቱም ሓውን በረድን ኣሳሒታን ግመን ቃሉ እተስልጥ ህቦብላን፣ ኣቱም ኣኽራንን ከቢድን ኩልኹም፣ ፈረይቲ ኣእዋምን ጽሕታትን ኩልኹም ኣራዊትን ኩላትኩም እንስሳን ለመም ትብሉን ነፈርቲ ኣዕዋፍን ነገስታት ምድርን ኩላትኩም ኣህዛብን መሳፍንትን ኩላትኩም ፈረድቲ ምድርን ኣጉባዝን ጎራዙትን ዓበይቲ ምስ ንኣሽቱ። ስሙ በይኑ ልዑል እዩ፣ ግርምኡ ኣብ ልዕሊ ሰማይ እሞ ንስም እግዚኣብሔር ኣመስግንዎ። ንህዝቡ ቀርኒ ኣልዓለ። ስለዚ ኩሎም ቅዱሳን ደቂ እስራኤል እቲ ዝቐርቦ ህዝቢ የመስግን ኣሎ። ሃሌሉያ። ኣሜን። ሃሌሉያ። ቅዱስ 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 እግዚኣብሔር ጸባኦት ፍጹም ምሉእ ሰማያት ወምድረ ቅድሳተ ስብሐቲከ። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ፣ ንኣምላኽ ዝፈርሕ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ህፃን ከም ስርዓት ሕጊ ክገብርሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቖፎ፣ ንኣምላኽ እውን ከምዚ እናበለ ኣመስገነ። ኦ ጎይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ምድሓንካ ዓይነተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን፣ ኣሜን። ኦ ክርስቶስ ኣምላኽና፣ ብሴራ ኣቦኻን መንፈስ ቅዱስን ሎምን ኩሉ ሳዕን ንሰግደልካ ኣሎና። ኣሜን። ኣሜን። ክፍልታት ጸሎት ኤልሳቤት። ሚዩት ዘለኺ ኤልሳ። ስማዕ ደሎ ሕረ። ኣዎ፣ ኣዎ። ሕረ። እስኪ። መዋእል ሰብ ዘይውዳእ ድያ? ክፍልታት ጸሎት። ክፍልታት ጸሎት። እንሆ ኣብ ቅድሚ እቲ ቀኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔ ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ ርዕድን እንቅጥቀጥን ኣለኹ። ግንከ ነፍሰይ ገና ኣብ መሬት ትነብሪ ካብ ሃለኹስ ተነስሒ። ምኽንያቱ መሬት ኣብ መቓብር ኣይውድሶን እዩ፣ ኣብ ሞት ከኣ ዝዝክሮ የልቦን፣ ኣብ ገሃነም እውን ዘመስግኖ የልቦን። የልቦን እሞ ኣብ ድቃስ ትኪ ተንሲእኪ ናብ መድሓንኺ ብንስሓ፣ ኦ ኣምላኸይ መሓረንን ኣድሕነንን እንዳበልኪ ተማሕፀኒ። ስብሐት ለኣብን ንወልድን መንፈስ ቅዱስን ሓደ ኣምላኽ ኣሜን። መዋእል ሰብ ዘይውዳእ ዓንዲት። መዋእል ሰብ ዘይውዳእ፣ እዚ ዓለም እዚ ኸኣ ንዘለኣለም ዝነብር እንተዝኸውንሲ፣ ነብሰየ ንጹር ዝኾነ ምኽንያት ምሃለወኪ ነይሩ። ግንከ እቲ ንጹር ዝኾነ ተግባር፣ ጽዩፍ ዝኾነ ተግባርክን እቲ ሕማቕ እከይክን ኣብ ቅድሚ እቲ ሓቀኛ ዝቕላዕ፣ ኣብ ዓራት ሓጢኣት ተሰጢሕኪ፣ ኣብቲ ሸለልተኛን ከዳዕን ስጋኺ ከሎኺ እንታይ እዩ እትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርሕ ፍርድኻ እስንብድ፣ ነቲ ዘለኣለማዊ ፍርድኻ እውን እምብርከኽ፣ በቲ መለኮታዊ ነጸብራቕ ብርሃንካ እንቅጥቀጥ ኣለኹ። ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ፣ ኣብ ህይወተይ እውን ዘይግዱስ ዝኾንኩ፣ ናይቲ ተቐባሊ ቀረጽ ኣብነት ብምውሳድ ኣፍ ልበይ እናወቓዕኩ፣ ኦ ኣምላኸይ፣ ኣነ ገበነኛ እየ እሞ ይቕረ በለለይ እብል ኣለኹ። ይእዜኒ ወዘልፈኒ ወለዓለመ ዓለም ኣሜን። ኣሜን። ኦ ንጽህቲ ድንግል። ኤልሳ ኣይፎን። ኤልሳ ኣይፎን ኣይትስምዕን ኣለኺ? ሚዩት ገይረያ ክዛረብ ጸኒሐ። I'm sorry። ከመይ ውዒልኩም? በስመ ኣብን ወልድን መንፈስ ቅዱስን ሓደ ኣምላኽ ኣሜን። ኦ ንጽህቲ ድንግል፣ ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ። እቲ ኣብ ሕልናይ ከም ማዕበል ዝገማጠል ክፉእ ሓሳባት ካባይ ኣርሕቕዮ። ነታ ሕምምቲ ነፍሰይ ብኸንቱነት ኣዝዩ ሃለዋታ ጠፊእዋ ኣሎ እሞ፣ ናብ ጸሎትን ምንቕቓሕን ኣበግስያ። ምኽንያቱ ንስኺ ከኣሊትን ምሕረት እትልምንን ኣላይት ኣደን ኢኺ። ኣደ ምንጪ ህይወት፣ ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ። ኣሜን። ጸሎት ይቕጽል። ኦ ጎይታ ህይወት ሓድጉ። ኦ ጎይታ፣ በዛ ለይቲ እዚኣ ንዓ እሞ ብዘይ ሓጢኣት ክንሓድር ሓልወና። ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ፣ በረኸትካ ኣዝዩ ብዙሕ እዩ። ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጎይታ፣ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና። ኣዒንትና ኩሉ ንዓኻ ይጽበያ ኣለዋ። ንስኻ ኸኣ ኣብ እዋን ምግቢ ትህቦም። ኦ ኣምላኽና መድሃኒና፣ ኦ ተስፋ ኩላ ወሰናት ምድሪ ስምዓና። ኦ ጎይታ፣ ንስኻ ኢኻ ነዚ ዓሌት እዚ ንዘለኣለም ተድሕነናን ተዕቑበናን። ኣሜን። ኦ ጎይታ፣ ብሩኽ ኢኻ እሞ ፍርድኻ መሓረኒ። ኦ ጎይታ፣ ሓቅነትካ ብሩኽ እዩ፣ ብሩኽ ኢኻ እሞ ክብረትካ ኣብርሃለይ። ኦ ጎይታ፣ ምሕረትካ ንዘለኣለም ይነብር። ኦ ጎይታ፣ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንጸገኒ። ኦ ጎይታ፣ ንዓኻ በዲለ እሞ ምሕረትካ ንነፍሰይ ኣድሕና እናበልኩ እጽሊ ኣለኹ። ኦ ጎይታ፣ ኣባኻ ተወኪለ ኣለኹ እሞ ኣድሕነኒ። ፍቓድካ ክገብር ከኣ መሓረኒ። ንስኻ ኣምላኸይ ፈልፋሊ ህይወት ኢኻ። ብርሃንካ ድማ ኢና ብርሃን እንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ኸኣ ናብ ቅኑዓት ልቢ ትመጽእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካ ንዘለኣለም እትነብር ዘሎኻን ኣቦን ወድን መንፈስ ቅዱስን ንዓኻ ምስጋና ውዳሴን ግርማን ይግባእ፣ ሎምን ኩሉ ሳዕ ንዘለኣለም ኣሜን። ኦ ልኡል ጎይታ፣ ብኣኻ ምእማንን ንስምካ ምዝማርን ሰናይ እሞ፣ ምሕረትካ ኣብ ጸጽባሕ፣ ሓቅነትካ ድማ ለይቲ ለይቲ እዘንቱ። ሃሌሉያ፣ ሃሌሉያ፣ ኣሜን። ውዳሴ ስሉስ ቅዱስ። መዓዛ። ኣቤት፣ ኣቤት። ውዳሴ ስሉስ ቅዱስ ናባኺ። ሕራይ፣ ሕራይ። ክብሪ ንኣምላኽ። ውዳሴ ስሉስ ቅዱስ። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ካብ ቅድስቲ ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ካብ ሳልሰይቲ መዓልቲ ካብ ምዉታት ዝተንስአ፣ ብምስጋና ናብ ሰማያት ዝዓረገ፣ ኣብ የማን ኣቦኡ ዝተቐመጠ፣ ኣብ ህያዋንን ምዉታትን ክፈርድ ከም ብሓድሽ ክመጽእ እዩ። ኦ ጎይታ መሓረና። ምስጋና ንኣቦን ንወድን መንፈስ ቅዱስን፣ ሎምን ኩሉ ሳዕን ንዘለኣለም ዓለም ኣሜን። ኣሜን። ኦ ጎይታ ሓጢኣትና። ስሉስ ቅዱስ። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጎይታ ሓጢኣትና ሓደገልና፣ ኦ ጎይታ በደልና ይጸብጽበልና፣ ኦ ጎይታ ኣበሳና ይቕረ በለልና። ኦ ጎይታ ንሕሙማት ዝኻ ኣብጽሓዮ እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጎይታ፣ ነቶም ዝመቱ ኣቦታትናን ኣዴታትናን ኣሕዋትናን ኣሓትናን ከዓ ነፍሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጎይታ ርድኣና፣ ልማና ከዓ ተቐበለልና። ክብርን ምስጋናን ብፍጹም መዓርግን ቅድስናን ንዓኻ ይግባእ። ኣሜን። ኦ ጎይታ መሓረና፣ ጎይታ መሓረና፣ ጎይታ ባርኸና። ከምዚ እናበልና ከነመስግነካ ብቑዓት ግበረና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ምስጋና ንቅድስት ድንግል ማርያም። ኣሜን። መድኃኔዓለም ኢልኩም፣ I think ምልእኹ መስለኒ። ሕራይ ኣለኹ ዶክተር። ምስጋና ንቅድስት ድንግል ማርያም። ኦ ቅድስት ምልእተ ጸጋ፣ ኩሉ ግዜ ድንግል ዝኾንኪ ወላዲት ኣምላኽ፣ ኣደ ክርስቶስ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቁር ወድኺ ጸሎትና ኣዕርግልና። ኢየሱስ ክርስቶስ ኣምላኽና ዝወለድክልና ቅድስት ድንግል ሰላም ንብለኪ። ንሓጢኣት ነፍስና ሓዲጉ ክምሕረና ናብ ጎይታ ለምነልና። ኦ ቅድስት ድንግል ማርያም ወላዲት ኣምላኽ፣ ንዘርኢ ሰብ እምንቲ ኣማላዲት፣ ናብ ወድኺ ኢየሱስ ክርስቶስ ብሕድገት ሓጢኣትና ክጽግወና ለምነልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ናይ ኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጎይታና የሱስ ክርስቶስ ዝተኣመነት ኣማላዲት፣ ሓጢኣትና ምእንቲ ክሓድገልና ተዘከርና። ኣሜን። ስለ ቃላቱ ተመስገን። መእተዊ ጸሎተ ሃይማኖት ኣይናለም ባርየስ። ሕራይ ሰላም ከመይ ኣምሲኹም? በስመ ኣብ ወወልድ መንፈስ ቅዱስ ኣሐዱ ኣምላኽ ኣሜን። መእተዊ ጸሎተ ሃይማኖት። ኦ ኣደ ሓቀኛ ብርሃን ዝኾንኪ፣ ኦ ቅድስቲ ድንግል ወላዲት ኣምላኽ፣ መድኃኔ ዓለም ስለ ዝወለድክልና መጺኡ ኸኣ ንነፍስና ስለ ዘድሓነና ነመስግነኪ። ኦ ጎይታ ንጉሰይን መድኃኒየይ ኢየሱስ ክርስቶስ፣ ክብሪ ንዓኻ ይኹን። ንስኻ ንሃዋርያት ሞገሶም፣ ንሰማዕታት ኣኽሊሎም፣ ንጻድቃን ዕልልትኦም፣ ንቤተ ክርስቲያን ጽንዓት፣ ንሓጥኣን ሕድገት፣ ብሓደ ዝመለኮቱ ስሉስ ቅዱስ ነበስር፣ ንሰግደሉን ነኽብሮን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና። ኣሜን። ኣሜን። ናይ ሃይማኖት ጸሎት ጴጥሮስ ፋሚሊ። ቃለ ህይወት የስምዓና። ኣብ ስራሕ እንድየ ዘለኹ። እስማዕ ኣለኹ? እወ፣ ስማዕ ኣለኻ። ኦኬ። ናይ ሃይማኖት ጸሎት። ኩሉ ብዝሓዘ ሰማይን ምድርን ዝርእን ዘይርእን ዝፈጠረ ብሓደ እግዚኣብሔር ኣብ ንኣምን፣ ብሓደ ጎይታ ኢየሱስ ክርስቶስ ዓለም ከይተፈጥረት ምስኡ ህልው ብዝኾነ ወልድ ኣብ ዋሕድ እውን ንኣምን። ካብ ብርሃን ዝርከብ ብርሃን፣ ካብ ሓቀኛ ኣምላኽ ዝርከብ ኣምላኽ፣ ዝተወልደ እምበር ፍጡር ዘይኮነ፣ ብመለኮት ምስ ኣብ ማዕረ ዝኾነ፣ ኩሉ ብእኡ ዝተፈጥረ፣ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና፣ ምእንቲ ሰብ፣ ምእንቲ ድሕነትና ካብ ሰማይ ዝወረደ፣ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ፣ ሰብ ኮነ። ሰብ ኮይኑ ድማ ብዘመነ ጴንጤናዊ ጲላጦስ ምእንታና ተሰቕለ፣ ሓመመ፣ መከራ መስቀል ተቐበለ፣ ሞተ፣ ተቐብረ፣ ኣብ ቅዱሳት መጻሕፍቲ ከም ዝተጻሕፈ ኣብ መበል ሳልሳይ መዓልቲ ካብ ምዉታት ተፈልዩ ተንስአ፣ ብኽብሪ ናብ ሰማይ ዓረገ፣ ኣብ የማን ኣቦኡ ተቐመጠ፣ ከም ብሓድሽ ንህያዋንን ብሓሳብ ይኹን ብኩሉ ህዋሳትና ዝሓጣናዮ ንስኻ ርሕሩሕን መፍቀር ሰብን ስለ ዝኾንካ ምእንቲ እቲ ቅዱስ ስምካ ኢልካ ኦ ጎይታ ይቕረ ተዓረቐናን ሕደገልናን። ኦ ኣምላኽ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናፃ ግበረና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ከዓ ናይ ሰላም መልኣክካ ለኣኸልና። ብጸጋን ብርህራሄን እቲ መፍቀር ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ እቲ ብኡን ምስኡን ክብሪ ውዳሴ ግርማን ዘለካ ማዕረ ከም ዝኾነ ወሃቢ ህይወት መንፈስ ቅዱስን ምስጋና ይግባኣካ ሕጅን ንዘለኣለም ኣለምን ኣሜን። ድሕሪ ነፍሲ ወከፍ ሰዓት ጽለ ጸሎት ኦ ጎይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማያትን ኣብ ምድርን ብክብረት ዝስገደልካ ክርስቶስ እውን ኣምላኽና በዓል ነዊሕ ትዕግስትን ብዙሕ ምሕረትን ብሰናያት ተመላእኻን ርሕሩሕን ነቶም ኣነ ዝቐዳማዮም ሓጢኣተኛታት እውን እትምሕር ንሓጥኡ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ ምእንቲ ትጽበዮም ዘሎ ተስፋ ሰማያት ክረኽቡ ንኩሎም ናብ ድሕነት እትዕድም ኦ ጎይታ ኣብዛ ሰዓት እዚኣ ናብ ኩሉ ሰዓታትን ልማኖና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና። መንፈስና ቀድስ፣ ስጋናን ሓሳባትናን ኣንጽህ። ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና። ካብ ኩሉ ክፉእ ሓዘን ስቅያት ብርድኣና። ብህልውናኦም ክንዕቆብ ብቅዱሳን መላእክትካ ሓልወና። ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ። ኣሜን። ኦ ጎይታ ብቑዓት ግበረና፣ ኣብ ምስጋና ከምዚ ኢልና ክንጽሊ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ዝኸበርኩም ህዝበ እግዚኣብሔር፣ ነዚ ቅድስቲ ቤተ ክርስቲያን እትህቦ ናይ ዓርቢ ናይ ጸሎተ ሰርክን መጽናዕቲ መጽሓፍ ቅዱስን ብኣካል ይኹን ብቐጥታ ትከታተሉ ዘለኹም፣ እግዚኣብሔር ዕሴተ ጻድቃን ዓስበ ትሑታን ይኽፈልኩም። ንኹሎም በዚ ሰዓት እዚ ኣብ ጸበባ፣ ኣብ ጸገም፣ ኣብ ሽግር ንዘለዉ ራህዋ፣ ሰላም፣ ቅሳነት፣ ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ምውጻእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም። ኣብ መሪር ሓዘን ንዘለኹም ደበሳ ቅዱሳን ይደብስኩም። ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ህያዋን የዋርሶም። ሎሚ ከም ፍቓድ እግዚኣብሔር እንሪኦ ኣብ ምዕራፍ 14 እቲ መዛዘሚ ዝኾነ ኣርእስትና። ኣብዚ ምዕራፍ እዚ ቀጥታዊ ትእዛዛት እዚ ግበር ተባሂሎም ተጻሒፎም ዘለዉ፣ እቲ ዝግብኣና ምስ ገበርና ንረኽቦ ጸጋታት፣ እቲ ሳልሳይን መወዳእታን ከኣ ካብዚ ምዕራፍ እዚ እንታይ ተማሂርና? ኩሉ ግዜ ነቲ ምዕራፍ ፍልጠት ጽቡቕ እኳ እንተኾነ፣ መወዳእታ ዕላማና ግን ፍልጠት ጥራሕ ኣይኮነን። ነቲ ንፈልጦ ክንነብረሉ፣ ነቲ ንነብረሉ ኸኣ ዘለኣለማዊ ህይወት ክንወርሰሉ እዩ እሞ፣ ሎሚ ኣብዘን ሰለስተ ኢና ከተኩር። መጀመርያ እቲ ቀጥታዊ ትእዛዛት፣ ኣብዚ መጽሓፍ ዘሎ ትእዛዛት እንታይ እዩ ዝብል? ብድሕሪኡ እቲ ዝተኣዘዝናዮ ምስ ገበርና ንረኽቦ ጸጋታት ወይ ንረኽቦ ሓለፋታት፣ ንረኽቦ ሰማያውን ምድራውን ርስቲ ወይ ግደ፣ ዕረፍቲ፣ ሓጎስ ኣብዚ ምዕራፍ እዚ። ምኽንያቱ እዚ ምዕራፍ እዚ ካብቶም ወሃብቲ ሓይልታት ዝበሃሉ፣ ወሃብቲ ተስፋታት ዝበሃሉ ምዕራፋት ቀንዲ እዩ ማለት እዩ። ኣብ መጨረሻ ኸኣ ካብዚ ምዕራፍ እዚ እንታይ ኢና ተማሂርና ክንርኢ ኢና። ስለዚ እቲ ቀጥታዊ ትእዛዛት ናይዚ ምዕራፍ እዚ፣ መጀመርያ እቲ ምዕራፍ ክጅምር ከሎ እንታይ ኢሉ ዘሎ? ልብኹም ኣይሸበር እዩ። ከምቲ መጀመርያ ዝረኣናዮ፣ ንሰብ ከሸብሮ ዝኽእል እንታይ እዩ? ሕማም የፍርሆ፣ ሓደጋ የፍርሆ፣ ሞት የፍርሆ፣ ስእነት የፍርሆ፣ ኩሉ ነገር እቲ ዘፍርሃና ግን እንታይ ኢሉ? ልብኹም ኣይሸበር። ምኽንያቱ ንሙሴ ክብሎ ከሎ፣ ንእያሱ ክብሎ ከሎ ኣይትፍራሕ ምስ በለት ምስኣ ትኸይድ እንታይ ኣላ? ኣብቲ ኸዶ ዘበለ ኩሉ ኣነ ምሳኻ እየ። ኣብቲ ኸዶ ተበለ ኩሉ መገድኻ ክመርሑኻ፣ ናብቲ ዝመደብኩልካ ከዓ ከእትዉኻ፣ መላእኽተይ ቀቅድሜኻ ክልእኽ እየ እሞ ንሳቶም ብእግርኻ ከይትዕንቀፍሲ ብግናዕ ኣእዳዎም ክጸሩኻ እዮም። ስለዚ ኣጆኹም ኣይትፍርሑ ክብሎም ከሎ ዘየፍርሕ ምኽንያት ይነግሮም ነይሩ ማለት እዩ። ስለዚ ኣብዚ ከዓ ከምቲ ናይ በዓል እያሱ ናብቲ ኸዶ ዘበለ ኩሉ ምሳኻ እያ ዘይኮነስ ካልእ ፍሉይ ዝኾነ እዩ ቀሚጡ ዘሎ። ልብኹም ኣይሸበር ምስ በለ እንታይ ኢሉ? ብኣምላኽ እመኑ። ብኣምላኽ እመኑ። ደጊም እንታይ ኢሉ? ብኣይ እውን እመኑ። ስለዚ እቶም ፈሪሳውያን ሰዱቃውያን ንኣምላኽ ንኣምን ኢና፣ እዚ ግን ካበይ ከም ዝመጽእ ኣይንፈልጥን ኢና ይብሉ ስለ ዝነበሩ፣ ገና ብኣምላኽ እውን ከም ዘይኣመኑ፣ ብኣምላኽ እመኑ፣ ብኣይ እውን እመኑ። ኣነ ኣብ ኣቦ ምህላወይ፣ ስለዚ እቲ ሓድነትን ሰለስትነትን ፍጹም መለኮትን ፍጹም ተሰጋውነትን ሰብኣውነትን ሒዙ ዘሎ ምስጢር እዩ። ኣነ ኣብ ኣቦ ምህላወይ፣ ኣቦ እውን ኣባይ ምህላው እመኑ። እንተዘይኮነስ ስለቲ ግብርታት እመኑኒ። ስለዚ ኣርባዕተ ግዜ እመኑ ኢሉ ኣሎ ማለት እዩ። ኣርባዕቲአን ከዓ ዝተፈላለየ ምስጢር፣ ዝተፈላለየ መልእኽቲ ኣለወን። እታ ቀዳመይቲ ብኣምላኽ እመኑ እያ። ብኣምላኽ እመኑ። እታ ካልኣይቲ ከዓ ብኣይ እውን እመኑ፣ ስጉው ወልደ እግዚኣብሔር፣ ፍጹም ኣምላኽ፣ ፍጹም ሰብ ኢልኩም፣ መድሓኒ፣ ተበጃዊ፣ ከሓሲ ኢልኩም እመኑ ኢሉ። ስለዚ እዚ ጥራይ ዘይምኾነ ከዓ እቲ ውህደት ምስጢረ ስላሴ ንምሃሮ፣ ኣነ ኣብ ኣቦ ምህላወይ፣ ኣቦ እውን ኣባይ ምህላው እመኑኒ እዩ። ስለዚ እዚ ሰለስቲኡ እንድሕር ዝረቀቕኩም ክትበጽሕዎ እንተዘይክኢልኩም ኢሉ፣ እታ ናይ መወዳእታ እንተዘይኮነስ ስለቲ ግብርታት እኳ እመኑኒ። ስለዚ ነቲ ኣምላኽነት ምርኣይ ተጸጊሙኩም፣ ስራሕ ኣምላኽ ክስራሕ ከሎ ግን ኩሉ ነገር ብዓይኒ ስጋ ዝረአ እዩ ማለት እዩ። ቀጺሉ፣ ኣቦ ኣብ ወዲ ምእንቲ ክኸብርሲ ብስመይ ዝለመንኩሞ ዘበለ ኩሉ ክገብረልኩም እየ። ኣቦ ብወዲ ምእንቲ ክኸብርሲ ብስመይ ዝለመንኩሞ ዘበለ ኩሉ ክገብረልኩም እየ። ቁጽሪ 13 እያ ዘላ። ብቐዳማይ ዘሎ ቁጽሪ ናይቲ ምዕራፍ ቁጽሪ ማለት እዩ። ኣብ መጀመርያ ዘሎ ቁጽሪ ግን ታራ ቁጽሪ እዩ ማለት እዩ። ስለዚ እቲ ፈቕዲ ናይቲ ምዕራፍ 14 ኣብ ሓጹር ወይ ኣብ ብራኬት ኣትዩ ማለት እዩ። ብየማናይና ዘሎ እቲ ታራ ቁጽሪ ሒዙ ዘሎ ግን ታራ ቁጽሪ ከረዳኣና እዩ ማለት እዩ። ኣቦ ኣብ ወዲ ምእንቲ ክኸብርሲ ብስመይ ዝለመንኩሞ ዘበለ ኩሉ ክገብረልኩም እየ። ስለዚ ኣይትሸበሩ፣ ልብኹም ኣይሸበር፣ ብኣምላኽ እመኑ፣ ብኣይ እውን እመኑ። ኣነ በቦ ምህላወይ፣ ኣቦ እውን ኣባይ ምህላው እመኑኒ፣ እንተ ዘይኮነስ ንግብርታት እኳ እመኑኒ። ስለዚ እንታይ ኢና ክንረክብ? ናይዚ እምነት እዚ ውጽኢት እንታይ እዩ እንተልና፣ ኣቦ ብወዲ ምእንቲ ክኸብርሲ ብስመይ ዝለመንኩምዎ ዘበለ ኩሉ ክገብረልኩም እየ እዩ። እተፍቅሩኒ እንተኾንኩምሲ ትእዛዛተይ ሓሉ። ስለዚ ብኣምላኽ እምነት ምስ መጸ፣ ነቲ ዝኣመንካዮ ኣምላኽ ከኣ እንታይ ንገብሮ? ንእዘዞ እዩ። ሕራይ፣ ሰላመይ ክሓድገልኩም፣ ሰላመይ እውን ክህበኩም ኣለኹ። እቲ ኣነ ዝህበኩም ዘለኹስ ከምቲ ዓለም ትህቦ ኣይኮነን እሞ ልብኹም ኣይሸበር። ኣብ ቁጽሪ 26 ንኻልኣይ ግዜ እዩ ዝደግሞ ዘሎ። ስለምንታይ እዩ ዝደግሞ ዘሎ? ስለምንታይ ይደግሞ ኣሎ? ልብኹም ኣይሸበር። ስለዚ እቲ ኣብ ቀዳማይ ዘሎ ልብኹም ኣይሸበርን፣ እዚ ሰላም እሓድገልኩም፣ ሰላመይ እውን እህበኩም ኣለኹ። እቲ ኣነ ዝህቦ ዘለኹስ ከምቲ ዓለም ትህቦ ኣይኮነን። ስለዚ ልብኹም ኣይሸበርን። ኣነ እንተኸድኩ ካባኹም ዘይውሰድ ሰላመይ ክሓድገልኩም እየ። እንደገና እውን ሰላመይ ክህበኩም እየ ኢሉ። እቲ ኣነ ዝህበኩም ዘለኹስ ከምቲ ዓለም ትህቦ ኣይኮነን እሞ ልብኹም ኣይሸበር። ኣቦና ዳዊት ገሊኦም ብፍራስ ገሊኦም ብሰረገላታት ይእመኑ ምስ በለ፣ ንሕና ግና ብእግዚኣብሔር ኣምላኽና ንእመን፣ ንሶም ደኒኖም ወድቁ፣ ንሕና ግን ደልዲልና ንትንስእ ደው ንብል እዩ። ስለዚ ከምቲ ዓለም ትህቦ ኣይኮነን። ልብኹም ኣይሸበር ምስ በለ ኣልግብ ኣቢሉ እንታይ ኢሉ? ኣይሰንብድ እውን። ልብኹም ኣይሸበር ኣይሰንብድ እውን። ኣብ 27 ብሓንሳብ እየን ዘለዋ ማለት እዩ። ግናኸ ኣነ ነቦ ከም ዘፍቅሮን ከምቲ ኣቦ ዝኣዘዘኒ እውን ከም ዝገብርን ዓለም ምእንቲ ክትፈልጥሲ ከምዚ ክኸውን እዩ። ተንስኡ ካብዚ ንኺድ በሎም። ስለዚ ተንስኡ ክንበሃል ከለና ደው ክንብል፣ ኮፍ በሉ ክንበሃል ከለና ኮፍ ክንብል፣ ተንስኡ ምስ በለ እንታይ ኢሉ? ካብዚ ንኺድ ኢሉ። ስለዚ ካብ ብዙሕ ብሓፂር ዝረኣናየን ሸሞንተ ግዜ ቀጥታዊ ትእዛዝ ሒዙሎ ኣብዚ ምዕራፍ እዚ ማለት እዩ። ስለዚ ናብቲ በረኸት ናይዚ ምዕራፍ እዚ ንኸይድ እምበኣረይ። ስለዚ ኣይትፍርሁ ኣይትሸበሩ ክብል ከሎ ኣብ ቤት ኣቦይ ብዙሕ ማሕደር ኣሎ እዩ። ኣብ ቤት ኣቦይ ብዙሕ ማሕደር ኣሎ። እንተዘይህሉስ ምበልኩኹም ነይረ። ስፍራ ከዳልወልኩም እኸይድ ኣለኹ። ከይደ ስፍራ ምስ ኣዳለኹልኩም ከዓ ናብቲ ኣነ ዘለኽዎ ንስኻትኩም እውን ኣብኡ ምእንቲ ክትኮኑስ ተመሊሰ ክመጽእ እሞ ናብ ኣቦይ ክወስደኩም እየ። ሓደ ካብቲ ዘፍርህ ሞት ስጋ እዩ ማለት እዩ። ቅድስቲ ቤተ ክርስቲያን ከዓ ኢትፍርህዋ ለሞት ፍርህዋ ለኃጢአት እዩ። ስለዚ ኣብ ቤት ኣቦይ ብዙሕ ማሕደር ኣሎ እዩ። ከምቲ ምድራዊ ገዛ ሙሉእ ዕድሜኻ ደኺምካሉ እሞ ከየዕረፍካሉ ገዲፍካዮ ትኸይድ ኣይኮነን። ብኸምኡ የእዳው ፍጡራት የእዳው ሰብ ዘይሰርሖ ኣዳራሻት እዩ ማለት። ስለዚ ስፍራ ከዳልወልኩም እኸይድ እየ ኢሉ። ብሞቱ ይስንብዱ ነይሮም። ክመውት እየ ጓሳ ክቕተል እዩ ክብሎ ከሎ ሃዋርያት ይስንብዱ ነይሮም። ስለዚ ስፍራ ከዳልወልኩም ክኸይድ እየ። እዚ ሞት እዚ ቅድሚኹም ክጥዕሞ እየ፣ በዚ ሞት እዚ ሓሊፈ እየ፣ በዚ ሞት ምፁ ክብለኩም እዩ። ስፍራ ከዳልወልኩም ክኸይድ እየ፣ ብሞት እየ ክሓልፍ። ከይደ ስፍራ ምስ ኣዳለኽልኩም ኣብታ ኣነ ዘለኽዎ ንስኻትኩም ኣብኡ ምእንቲ ክትኮኑስ ተመሊሰ ክመጽእ እየ እሞ ናብ ኣቦይ ክወስደኩም እዩ። ስለዚያ ቅድስት ቤተ ክርስቲያን እስመ ኣልቦሙ ለአግብርቲከ ሞተ ኣላ ፍልሰተ፣ ነቶም ከም ፍቓድካ ዝመላለሱ ሲ ምስግጋር ካብ ምድራዊ ናብ ሰማያዊ፣ ካብ ስጋዊ ናብ መንፈሳዊ፣ ካብ ሓላፊ ናብ ዘይሓልፍ ምስግጋር እምበር ሞት የብሎምን። ስለዚ ኣዝዩ ተስፋ ዝኾነ እዩ ማለት እዩ። ስፍራ ከዳልወልኩም ክኸይድ እየ፣ ተመሊሰ ክወስደኩም እየ። ኣብታ ኣነ ዘለኽዎ ከዓ ምሳይ ንዘለኣለም ትህሉ ኢኹም። ስለዚ እቲ ኣይትሸበሩ ኣይትሰንብዱ ዝብሎ ዘሎ እቲ መወዳእታ ተስፋ ክርስትና እዚ እዩ ማለት እዩ። ምክንያቱ እቲ ኣብ ክርስቶስ ዘለና ተስፋ ኣብዚ ምድሪ እዚ ጥራይ እንተዝኸውን ሲ ኢሉ ካብ ኩሉ ሰብ ነደንግፅ ምኾንና ነይርና እዩ። ኣነ ናብ ኣቦይ እኸይድ ኣለኹ እሞ እቲ ብኣይ ዝኣምን ነዚ ኣነ ዝገብሮ ዘለኹ ግብርታት ከም ዝገብር ካብዚ ዝዓቢ እውን ከም ዝገብር ብሓቂ ብሓቂ ይብለኩም ኣለኹ። ክብሪ ንዝኽሪ ስሙ ይኹን። ኣብ ዝሓለፈ ግዜና እውን ሓቲቱ ተመሊሹ ነይሩ። እዚ ጥቕሲ እዚ ከምቲ ኣነ ዝገብሮ ክገብር ጸጋ ክህቦ እየ፣ ክህለት ክህቦ እየ። ክብሪ ምስጋና ንዝኽሪ ስሙ ይኹን። ቀጺሉ ኣቦ ብወዲ ምእንቲ ክኸብርሲ ብስመይ ዝለመንኩምዎ ዘበለ ኩሉ ክገብረልኩም እዩ። ብስመይ ዝለመንኩምዎ ዘበለ እዩ። ኣቦ ብወዲ ምእንቲ ክኸብርሲ ብስመይ ዝለመንኩምዎ ዘበለ ኩሉ። ኩሉ ግዜ ቤተ ክርስቲያንና ዝመስተብቋል ብኣሃዱ ወልድከ ዘቦቱ ለከ ምስሌሁ፣ ብኣሃዱ ወልድከ፣ በስጉ ወልድከ፣ በቅኑ ወልድከ እንዳበለት ያ ኩሉ ግዜ እቲ መስተብቁዓት ብኸምኡ እዩ ዝውድእ ማለት እዩ። ኣቦ ብወዲ ምእንቲ ክኸብርሲ ብስመይ ዝለመንኩምዎ ዘበለ ኩሉ ክገብረልኩም እየ። ኣነ ኸኣ ነቦ ክልምኖ እየ፣ ንሱ ድማ ንዘለኣለም ምሳኻትኩም ዝነብር ካልእ መጸናንዒ ክህበኩም እዩ። ቁሩብ ግዜ ዓለም ደጊም ኣይክትርእየንን እያ፣ ንስኻትኩም ግና ክትርእዩኒ ኢኹም። ኣነ ህያው እየ እሞ ንስኻትኩም እውን ህያዋን ክትኮኑ ኢኹም። ክብሪ ንዝኽሪ ስሙ ይኹን። ስለዚ በታ መዓልቲ እቲኣ ኣነ ኣብ ኣቦይ፣ ንስኻትኩም ከኣ ኣባይ፣ ኣነ እውን ኣባኻትኩም ምህላወይ ክትፈልጡ ኢኹም። በታ መዓልቲ እቲኣ ኣነ ኣብ ኣቦ ምህላወይ፣ ንስኻትኩም ከኣ ኣባይ፣ ኣነ እውን ኣባኻትኩም። ንሰብ ክንድዚ ጸጋ እዩ ተዋሂብዎ። ዮሃንስ ኣፈወርቂ እንታይ እዩ ዝብል? ቅዱሳን መላእኽቲ ኣብቲ ዙርያ መንበር እዮም ቅዱስ እናበሉ ዝቖሙ፣ ሰብ ግን ኣብቲ መንበር እዩ ዝቕመጥ እዩ። እቲ እተሰገወ ሰብ ኣብቲ መንበር እዩ ዝቕመጥ እዩ። ስለዚ ዲበ መንበርክሙ ሰብአ ሶበ አምላከ ነጸሩ፣ ኪሩቤል ወሱራቤል ታሕተ እገሪሁ ገረሩ፣ እስመ ለሊሁ አዘዘ ወእሉ ተፈጥሩ። ሱራፌልን ኪሩቤልን እቲ ሰብ ዝኾነ ዝተሰገዋ መንበር ስላሴ ምስ ረኣይዎ ንዕኡ ሰገዱ፣ ከመይ ብእኡ ተፈጢሮም እዮም እሞ እዩ። እቲ ትእዛዛተይ ዘለዎ እሞ ዝሕልዎ ንሱ እዩ እቲ ዘፍቅረኒ። ነቲ ዘፍቅረኒ ድማ ኣቦይ የፍቅሮ እዩ፣ ኣነ እውን ኣፍቅሮ፣ ርእሰይ ከኣ እገልጸሉ እዩ። ስለዚ እቲ ክንገብሮ ዝግብኣና፣ እቲ ጎይታ ዝኣዘዘና ክንገብሮ ዝግብኣና፣ ክንገብሮ ዝግብኣና ምስ ገበርና ንረኽቦ ሓለፋታት፣ ንረኽቦ ጸጋታት እዩ። ስለዚ ነቲ ዘፍቅረኒ ኣቦይ የፍቅሮ፣ ኣነ እውን ኣፍቅሮ፣ ርእሰይ እውን እገልጸሉ እዩ። ነቦታትና ሃዋርያት ክብሎም ከሎስ ባሮት ኣይብለኩምን እየ ኢሉ፣ ኣዕሩኸይ ክብለኩም። ምስቲ ኩሉ ድኻምና፣ ምስቲ ኩሉ ሓጢኣትና፣ ምስቲ ኩሉ ግዕዘይና፣ የዕሩኽ እግዚኣብሄር ክንበሃል ካብዚ ንላዕሊ ጸጋ፣ ካብዚ ዝዓቢ በረኸት እንታይ ኣሎ? ዘፍቅረኒ እንተሎ ቃለይ ይሕሉ እዩ። ስለዚ እታ ንእግዚኣብሄር የፍቅሮ እየ፣ ንእግዚኣብሄር ይኣምኖ እየ፣ ንእግዚኣብሄር እፈትዎ እየ ክንብል ከለና፣ ናይ ምፍታውና መምዘኒ እንታይ እዩ? ቃሉ ምሕላው። ምኽንያቱ ገበርቲ ቃል ኩኑ፣ ሰማዕቲ ጥራይ ኮንኩም ነብስኹም ኣይትጠብሩ ኢሉ ኣሎ ያዕቆብ። ዘፍቅረኒ እንተሎ ኢሉ ቃለይ ይሕሉ እዩ። መምዘኒ ሂብና፣ የፍቅሮ ድዩ ኣየፍቅሮን? ክንደይ ካብ ቃላቱ ካብ ትእዛዛቱ እየ ዝሕሉ? ክንደይ እየ ዘፍርስ? እቲ ዝሕልዎ ዘለኹ ብናይ መን ጸጋ ገብሮ ኣለኹ? እቲ ዘፍርሶ ዘለኹ እንታይ ኮይነ የፍርሶ ኣለኹ ኢልና ነብስና ክንርኢ ምእንቲ፣ ዘፍቅረኒ እንተሎ ቃለይ ይሕሉ እዩ። ኣቦይ ድማ ኣፍቅሮ፣ ናብኡ እውን ንመጽእ፣ ኣብኡ ኸኣ ማሕደር ክንገብር ኢና እዩ። ስለዚ ሃዋርያ ቅዱስ ጳውሎስ ኣብኡ ማሕደር ክንገብር ኢና ንዝበሎ ቃል ጎይታ ዘኪሩ እዩ፣ ንስኻትኩም ቤት መቕደስ መንፈስ ቅዱስ ኢኹም ዝብለና። ንስኻትኩም ቤት መቕደስ ብዋጋ ተዓዲግኩም ኢኹም፣ ናትኩም ኣይኮንኩምን። እቲ ኣቦይ ብስመይ ዝሰዶ መጸናንዒ መንፈስ ቅዱስ፣ ንሱ ኩሉ ክምህረኩም፣ ዝነገርኩኹም እውን ዘበለ እውን ኩሉ ከዘክረኩም እዩ። ስለዚ እቲ ናይ ኣምላኽ ሰብ ንኹሉ ይምርምር፣ ንሱ ግን ብሓደ እኳ ኣይምርመርን እዩ። ሰላም እሓድገልኩም፣ ሰላመይ እውን እህበኩም ኣለኹ። እቲ ኣነ ዝህበኩም ዘለኹስ ከምቲ ዓለም ትህቦ ኣይኮነን። ልብኹም ኣይሸበር፣ ኣይሰንብድ እውን እዩ። ስለዚ እዚ ተስፋ እዚ ኣለና። ክብሪ ንዝኽሪ ስሙ ይኹን። ስለዚ እተን ቀጥታዊ ክንገብሮ ዝኣዘዘና፣ ክንገብሮ ዝተኣዘዝናዮ ምስ ገበርና ዘየጠራጥር እንረኽቦ በረኸት። ስለዚ ክነጽንዕ ከለና ኣብዚ ምዕራፍ እዚ ክገብሮ ዝግብኣኒ ጎይታ ዝኣዘዘኒ ትእዛዛት እንታይ ኣሎ ንብል። ገይርናዮ ድዩ ኣይገበርናዮን ከኣ ብቓል እግዚኣብሄር ነናጻጽሮ። ኣብ መወዳእታ እቲ ክንረኽቦ ዝግብኣና ዘተስፈወና ተስፋ ዘይቅየር ተስፋ ምዃኑ ኸኣ ኣሚንና ተስፋ ንጽበዮ። ሕራይ፣ ከምቲ ኩሉ ግዜ ኣብ መወዳእታ ናይቲ ምዕራፍ ንገብሮ፣ ካብ ወንጌል ዮሃንስ ምዕራፍ 14 እንታይ ተማሂርና? ዘይፈለጥናዮ እንታይ ፈሊጥና? ብጌጋ ተረዲእናዮ ዝነበርና እንታይ ኣሪምና? ዝኸበደና ዝነበረ ቃላት እንታይ ቀሊሉልና? ጽቡቕ መሲልና ንገብሮ ዝነበርና እንታይ ኣቋሪጽና? ንምግባሩ ዘጸገመና ዝነበረ ጽቡቕ ምግባር እንታይ ጌርና? ኣብዚ ምዕራፍ እዚ እንታይ ንጹር ዕላማ ኣምላኽ ርኢና? ኣብዚ ምዕራፍ እዚ ዝረኸብናዮ ተስፋ እዩ። ስለዚ 8ን 9ን 10ን ካብኡ እውን ክንውስኸሉ ንኽእል ኢና። ኣብዚ ንኡስ ኣርእስቲ እዚ ከም ሓተታ ኮይኑ ክኣቱ ኣለዎ ንብሎ እንተልዩ ክቕበለኩም እሞ ኣብዚ ክጽሕፎ እየ፣ ኩሉ ክከታተሎ ምእንቲ። ሕራይ በዚአን ኢና ክንርኢ ክንውስኸሉ ንኽእል ኢና ከም መበገሲ ግን። ስለዚ ብዙሕ ግዜ ምሂርና፣ ብዙሕ ግዜ ተማሂርና፣ ብዙሕ ግዜ ሰቢኽና፣ ብዙሕ ግዜ ኣሊና፣ ብዙሕ ግዜ ተኣሊና፣ ብዙሕ ግዜ ቀዲሽና፣ ብዙሕ ግዜ ቆሪብና። ኩሉ እዚ ሰናይ ነገር እዩ። መለኪዑ ግን ብቓል እግዚኣብሔር መሰረት ኣብ ህይወትና ከነነጻጽሮ ከለና እዩ። ስለዚ ኣብዘን ባዶ ዘለዋ ክውሰኻ ኣለዎ ትብልዎ እንተሎ ሓሳብ እንተሎ ኣቐበልን እሞ። ይረአ ኣሎ ድዩ? ይረአ ኣሎ። ሕራይ። እዚ ምዕራፍ እዚ ካብቶም ወሃብቲ ሃይሊ ምዕራፋት ዝበሃሉ ናይ መጽሓፍ ቅዱስ ኣብቲ ትምህርቲ ሃይማኖት ፓወር ጊቨር ቻፕተርስ ተባሂሎም ዝግለጹ ናይ ተስፋ ምዕራፍ እዩ። ስለዚ ኸዓ ኢና ነዊሕ ግዜ ወሲዱልና። ሕራይ ነዘን ኣስተንትኖ እዚአን ክሳብ ንሪአን ክሳብ ትርእይወን ናብ መዝሙር ክንከይድ እሞ እንዳዘመርና ነስተንትነን። ብድሕሪአን በዘን ኣርእስቲ እዚአን ክንጅምር ኢና። ሎሚ ከም ፍቓድ እግዚኣብሔር ናይ መወዳእታና ክኸውን እዩ ምዕራፍ 14። ኣብ ዝመጽእ ግዜና ንሕና እንተለና ኣምላኽ ከዓ እተፈቐዶ ናብ ምዕራፍ 15 ኢና ክንሰጋገር። ሕራይ መዝሙር ካብ ጉባኤ። ሰብ ተደየለ ክዝምር ኣቦና። ሕራይ መዓዛ ቅዱሳን ዝሓፍ ዘበለ ይርኢ ኣሎ። ሕራይ። ኢዱ ሓፍ ደበለ ኣሎ? ኣይርእን ኣለኹ ደሓን፣ ዘምር ደሓን። ሕራይ። መድሃኔ ዓለም ኣድሒንና ብዘይሕሱ ቃሉ ትብል ክዝምር እየ። ብስም ኣቦን ወልድን መንፈስ ቅዱስን ሓደ ኣምላኽ ኣሜን። መድሃኔ ዓለም ኣድሒኑና ብዘይሕሱ ቃሉ፣ መድሃኔ ዓለም ንዓለም ኣድሒንና ብደይሕሱ ቃሉ። ደስ ይበለና፣ ደስ ይበለና፣ ዕልል በሉ፣ ዕልል በሉ፣ ኣሜን። ኣድሒኑና ብዘይሕሱ ቃሉ፣ መድኃኔዓለም ኣድሒኑና ብደይሕሱ ቃሉ፣ መድኃኔዓለም ኣድሒኑና ብደይሕሱ ቃሉ። ደስ ይበለና፣ ደስ ይበለና፣ ዕልል በሉ፣ ዕልል በሉ፣ ኣድሒኑና ብዘይሕሱ ቃሉ። ክብርን ምስጋናን ንመድኃኔዓለም ይኹን። ኣሜን፣ ኣሜን። ቃለ ህይወት የስምዓልና። ኣሜን። ዝማሬ መላእኽቲ የስምዓልና። ኣሜን። መዓዛ ቅዱሳን እቶም ዝሰማዕና ኸዓ ማህሌት መላእኽቲ የስምዓልና። ሕራይ መድኃኔዓለም ኣድሒኑና ብዘይሕሶ ቃሉ። መድኃኔዓለም ኣድሒኑና ብዘይሕሶ ቃሉ። ደስ ይበለና ዕልል በሉ። ደስ ይበለና ዕልል በሉ ኣድሒኑና ብዘይሕሶ ቃሉ። ስለዚ እግዚኣብሔር ዘይገብሮ ኣይዛረብን፣ ዝተዛረቦ ኸዓ ከይፈጸሞ ስቕ ኣይብልን። ስለዚ ኣድሒኑና። እዚ መድሓኒት እዚ ኣብ ቃል እግዚኣብሔር ከምቲ ኩሉ ግዜ ንብሎ እቲ መዝሙር ኣበይ እዩ ምንጩ? ካብዚ መዝሙር እዚ ኸ ንሕና እንታይ ንምሃር ኢና ክንርኢ ማለት እዩ። ሕራይ ናብ ጉባኤ እስኪ መድኃኔዓለም ኣድሒኑና ብዘይሕሶ ቃሉ። ከም ዘድሓነና ቃሉ ዘይሕሶ ምዃኑ በቲ ዝገበረልና ኸዓ ክንሕጎስ ከም ዘለና ኣድሒኑና ቃሉ ዘይሕሶ ምዃኑ በቲ ዝገበረልና ምድሓን ከዓ ክንሕጎስ ከም ዝግብኣና። ምኽንያቱ እቲ ዝተገብረልና ውዕለት፣ እቲ ዝገብረልና ምድሓን እንድሕር ዘይተረዲእና ክንሕጎስ ዘይኮነስ በቲ ምድሓን ክንጉሂ ኢና። ክንድሕን ዘይኮነ በቲ ምድሓን ከዓ ክንፍረድ ኢና ማለት እዩ። ምኽንያቱ ኣብ መጽሓፍ ቅዱስ እንታይ እዩ ተጻሒፉ ዘሎ? ወተሃውከ ሄሮድስ ወኩላ ኢየሩሳሌም። ኣብቲ ጎይታ ዝተወልደሉ መዓልቲ ሲ ሄሮድስን ኢየሩሳሌምን ኣብ ህውከት ውዒሎም። ኣብቲ መድሓኒ ዝተወልደሉ ጓሶትን መላእኽትን ከዓ ክዝምሩ ውዒሎም። ስለዚ ከም ዘድሓነና ቃሉ ዘይሕሶ ምዃኑ ክንሕጎስ ከም ዝግብኣና እዚአን ሰለስተ እዚአን እያ እታ መዝሙር ሒዛ ዘላ ማለት እዩ። ሕራይ ቃሉ ከም ዘይሕሶ እስኪ ካብ ጉባኤ ቃሉ ከም ዘይሕሶ። ኣነ ዶ ክፍትን ሓንቲ ወይ ምሪ ጌታ? ሕራይ ኤልሳቤጥ። ባይ ከመይ ውዕልኩም እንደገና? እግዚኣብሔር ይመስገን። ሓንቲ ቃል ካብ ኦሪት ወይ ካብ ሓድሽ ካብ ዝተርርሲ እወ። ዓለም ክትሓልፍ ይቐርብ። ሰማይ ምድርን እወ ትብል። ብጣዕሚ ጽቡቅ። እወ። ስለዚ ቃል እግዚኣብሔር ከም ዘይሕሶ፣ ከም ዘይቅየር፣ ካብ ቃል እግዚኣብሔር ይተርፍ እዩ፣ ይቕየር እዩ ካብ ምባል ከዓ ሰማይን ምድርን ክሓልፍ ከም ዝቐልል ኣብ ማቴዎስ ምዕራፍ 5 ቁጽሪ 17 እያ እታ ቃል። ቃለ ህይወት የስምዓልና፣ ማማ ኤልሳቤጥ። ኣሜለይ ንኩልና እናዘወርኩ ኮይነ እኳ እየ። ጽቡቅ። 17ን 18ን እየን ወንጌል ማቴዎስ 5። ንሕጊ ኾነ ወይስ ንነቢያት ክፍጽሞም እምበር ክስዕሮም ዝመጻእኹ ኣይምሰልኩም። ሰማይን ምድርን ክሳዕ ዝሓልፍ ኩሉ ክሳዕ ዝፍጸም ካብ ሕግስ የውጣ ወይስ ሓንቲ ሕጣት ከም ዘይትሓልፍ ብሓቂ ይብለኩም ኣለኹ። ደጊመ ቃለ ህይወት የስምዓልና። ስለዚ ቃል እግዚኣብሔር ከም ዘይሕሶ፣ ቃል እግዚኣብሔር ከም ዘይቅየር፣ ከም ዘይተርፍ፣ ክልተ ተሪፈናና ኣለዋ። ሓንቲ መድሓኒ ምዃኑ፣ ካልኣይ ከዓ ክንሕጎስ ብግብሪ ኣምላኽ፣ ብግብሪ ምድሓን ኣምላኽ ክንሕጎስ ከም ዘለና ማለት እዩ። ሕራይ። ወንትፌሳሕ በኣድኅኖትከ ትብል ኣላ መዝሙር 19 ወይ 20። ብጣዕሚ ጽቡቕ፣ ብጣዕሚ ጽቡቕ። ወንትፈሳሕ በኣድኅኖትከ ብድሕነትካ ንሕጎስ። ብጣዕሚ ጽቡቕ፣ ብጣዕሚ ጽቡቕ። ሕራይ እስኪ እዞም ዘይተሳተፍና ዘለና ኸ? እቶም ዘይተሳተፍና ዘለና፣ ወንትፈሳሕ በኣድኅኖትከ፣ መድሓኒ ምዃኑ ኣብ ትንቢት ይኹን ኣብ ሓዲስ ኪዳን ይኹን እታ ኩሉ ግዜ ክንርስዓ ዘይብልና፣ እቲ መልኣኽ ነቶም ጓሶት ከበስሮም ከሎ እንታይ ኢሉ ይበሲርዎም? መድሓኒ ኣብ ዓዲ ዳዊት ተወሊድልኩም ኣሎ። መድሓኒ ኣብ ዓዲ ዳዊት ተወሊድልኩም ኣሎ። መድሓኒት ምስ በለ እንታይ ኢሉ? ንኹሉ ዓለም ዝኸውን ሓጎስ ኣበስረኩም ኣለኹ። ንኹሉ ዝኸውን ሓጎስ ኣበስረኩም ኣለኹ። ምኽንያቱ መድሓኒ ኣብ ዓዲ ዳዊት ተወሊድልኩም እዩ። ደስ ይበለና፣ ንተሓጎስ። እታ መዝሙር ካብያ ትመጽእ? መድሓኒ ኣብ ዓዲ ዳዊት ተወሊድልኩም። ስለዚ ኣቦታትና ሃዋርያት በብክልተ ምስ ለኣኾም ኩሉ ዕዮኦም ቀኒዕሎም፣ ለምጻማት ኣንጺሆም፣ ዕውራት ኣንቂሖም፣ ሓንካሳት ኣቕኒዖም፣ ምዉታን ኣተንሲኦም፣ ኩሉ ግብሪ ምድሓን እናገበሩ ምስ ተመልሱ ኣዝዮም ተሓጒሶም። ሓጎሶም ከዓ ናብ ጎይታ መጺኦም ጸብጻብ ገይሮም። እቲ ጸብጻብ ግን እንታይ እዩ ዝብል ነይሩ? ጎይታ እንሆ ብስምካ ኣጋንንቲ እውን ከይተረፈ ተገዚኦምና እናበሉ እናተሓጎሱ ናብ ጎይታ ተመልሱ ይብል። ጎይታ ግን እቲ ክንሕጎሶ ዘለና ሓጎስ ንሱ ስለ ዘይኮነ ሓደ ነገር ኢልዎም፣ ኣስማትኩም ኣብ ሰማይ ስለ ዝተጻሕፈ ደኣ ተሓጎሱ እምበር ኣጋንንቲ ስለ ዝተገዝእልኩም ኣይትተሓጎሱ እዩ። ኣብዚ ምድሪ እዚ ኣጋንንቲ ገዚእኻ፣ ብጋንንቲ ውፂኻ፣ ኣብቲ ዝመጽእ ዘለኣለማዊ ስቓይ በጋንንቲ እንድሕር ትርገጽ ኮንካ እንታይ ፋይዳ ኣለዎ? ሰብ ኩሉ ዓለም ረቢሑ ነብሱ እንተጥፍአ እንታይ ይጠቕሞ? ሰብ ከበጃ ነብሱስ እንታይ ዘይመሃበ? ስለዚ መድሃኒ ዓለም ኣድሒኑና በየናይ? ብዘይሕሶ ቃሉ፣ ብዘይሕሶ ቃሉ፣ ዘይሕሶ ቃሉ እሱ በዓሉ ጎይታ ኢየሱስ ክርስቶስ እዩ፣ ቃሉ እዩ። እግዚኣብሔር ኣድሒኑና ብዘይሕሶ ቃሉ። ደስ ይበለና ዕልል በሉ፣ ደስ ይበለና ዕልል በሉ እዩ። ስለዚ ተስፋ ክርስትና ዘለኣለማዊ ህይወት፣ ዘለኣለማዊ በረኸት፣ ኣብዚ ምድሪ ስቓይ እንተለዎ፣ ኣብዚ ምድሪ ስደት እንተለዎ እኳ፣ ኣብዚ ምድሪ እዚ ድኻም እንተለዎ እኳ፣ ብናይ ዘለኣለም ሓጎስ ዝዝነን ህይወት እዩ። ስለዚ ደጊመ ንመኣዛ ቅዱሳን ሓብትና ቃለ ህይወት የስማዓልና፣ ዝማሬ መላእኽቲ የስማዓልና። ናብታ ርእስትና ክንኣቱ ኩሉ ግዜ ክንዝምር ከለና እዚ መዝሙር እዚ ኣበይ እዩ ዘሎ? ምኽንያቱ ኣብኡ ምስ ከና ኢና እቲ ሙሉእ መልእኽቲ ናይቲ መዝሙር ዝርዳእና። ናብኡ ምስ ከድና፣ ናብቲ ምንጪ ናይቲ ጽሑፍ ምስ ከድና፣ ከምቲ ሓብትና ኤልሳቤጥ ነግረና ዝጸንሐት፣ ሰማይን ምድርን ክሓልፍ ይቐልል፣ ቃል ካብ ሰማያት ጸኒዑ ይነብር፣ ቃልካ ካብ ክልተ ብልሒ ዘለዎ ሰይፊ ይበልሕ እናበለ ምስ ተንተነ ሽዑ ብዘይሕሶ ቃሉ ዝብል ሙሉእ ትርጉም ይህልዎ ኣብ ልብና ማለት እዩ። ሕራይ ስለ መዝሙሩ እግዚኣብሔር ዝተመስገነን ዝተባረኸን ይኹን። ኣብዚ ምዕራፍ ወንጌል ዮሃንስ ምዕራፍ 14 ቁጽሪ 1 እንታይ እያ ትብል ዘላ? ዘይፈለጥናዮ እንታይ ፈሊጥና? ዘይፈለጥናዮ ኣብዚ ዘይጸሓፍክዎ ዝመጻልኩም ክጸሓፍ ኣለዎ። ከነስተንትኖ ክንመሃረሉ ትብልዎ እንተለዉ ክንጽሕፎ ቦታ ገዲፈሉ ኣለኹ። ኣቦና ህይወት ከመይ ምሲኹም ኩልኹም? እግዚኣብሔር ይመስገን። ህይወት ሓብትና ድሓን ደምሲኺ? እግዚኣብሔር ይመስገን። ኣነስ ቁርተይ ብጣዕሚ እዛ ከምታ ዝበልኩማ መቸም እዛ ምዕራፍ እዚኣ ናይ ብሓቂ ምስቲ ዘለናዮ ናብራ ትኸይድ እያ። ኩሉ ግዜ ከዓ ኣስተንትኑ ኢኹም ትብሉና። እታ ቀዳመይቲ ሲ ዘይፈለጥናዮ እንታይ ፈሊጥና፣ ብጣዕሚ ክስታይ ገይረያ። ከስተንትና ከለኹስ ኣብታ ምዕራፍ 14:21 እንታይ ኢሉ? እቲ ትእዛዛተይ ዘለዎ እሞ ዝሕልዎ ንሱ እዩ ዘፍቅረኒ፣ ነቲ ዘፍቅረኒ ድማ ኣቦይ የፍቅሮ እዩ፣ ኣነ እውን የፍቅሮ፣ ርእሰይ ከዓ እገልጸሉ። ሕጂ እዚኣ ሲ እታ ፍቕሪ በስታ ንዓይ ብጣዕሚ ጽቡቕ ገይረ ፈሊጠ ዝብል ዘለኹ ኢለ ዘስተንትና ሲ፣ ብኣፍካ ጥራይ ከም ዘይኮነ፣ ኢየሱስ ኢየሱስ ኢልካ ብኣፍካ ጥራይ ምዝራብ ከም ዘይኮነ፣ ኣክቹዋሊ እታ ዓባይ ተማሃርኳ ከዓ ኣብቲ ናይ ፍኖተ ህይወት ብሰሉስ ዝመሃርኩምና እቲ ብመንፈስ ብኣብ ወልድ መንፈስ ቅዱስ ውሽጥካ ሲ እቲ ናይ ኣምላኽ መንፈስ ክመልኦ ከም ዘለዎ፣ እቲ ፍቕሪ ሲ ናይ ሓቂ ክኸውን ኣለዎ፣ ጥራይ ብኣፍካ ከም ዘይኮነ። ሕጂ ኣብ ናይ ቅድሚ ሕጂ እውን ተማሂርናዮ ነርና ኣብ ዮሃንስ 4:23 24 ኣብቲ ክስታይ እውን ሂብኩምና ነርኩም ኣብቲ ፍኖተ ህይወት፣ ኣሚን፣ ፍኖተ ህይወት። ሕጂ ኣብታ 4 እውን 23 24 ኣምላኽ መንፈስ እዩ፣ እቶም ዝሰግድሉ ድማ ብመንፈስ ብሓቅን ክሰግድሉ ይግብኦም። ኣብ ከምዚ ዝበለ ስግደት እዩ ዘድሊ እሞ እቶም ናይ ሓቂ ሰገድቲ ነቦ ብመንፈስ ብሓቅን ዝሰግድሉ ሰዓት ክትመጽእ እያ፣ ንሳ ከዓ ሕጂ እያ። ሕጂ እዚኣ እንዳንበብኩ ከለኹ፣ ኣብ ብሉይ ክዳን እውን ምስዚኣ ትመሳሰል ኣላ። ኣብታ ኢሳያስ 29 እታ ኩላ ክስታ ክገብራ ደልየ። ኣብ ኢሳያስ 29:13 14 ከዓኒ፣ 13፣ ኖ፣ ኖ፣ 29፣ I'm sorry። ኢሳያስ 29:13 14። ሕጂ ኣብቲ ብሉይ ኪዳን እውን፣ እግዚኣብሄር ከዓ በለ፣ እዚ ህዝቢ እዚ ብኣፍ ካብ ዘፍቅረኒ፣ ብኸናፍሩ እውን ካብ ዘፍቅረኒ፣ ልቡ ግን ካባይ ካብ ዘርሕቕ፣ እቲ ንዓይ ምፍርሑ ከዓ ብምህሮ ባህሊ ሰብ ካብ ዝኸውን፣ ስለዚ እንሆ ኣብ ማእኸል እዚ ህዝቢ እዚ ዘደንቕ ተግባር፣ እወ ዘደንቕ ተግባር ተኣምራትን ወሲኸ ክገብር እየ። ጥበብ እቶም ጥበበኛታት ከጥፍእ፣ ምስትውዓል እቶም ኣስተውዓልቲ ክደፍን እየ በለ። እዚ ሲ ኣብቲ ግዜ እቲ እውን፣ ስቕ ኢልካ ብኣፍ ጥራይ እግዚኣብሄር ክትብል ከም ዘይብልካ፣ የፍቅሮ ኢልካ ጥራይ ብኣፍካ ከም ዘይከውን ብልብኻ፣ እንድሕር ብልብኻ ዘይተፍቅሮ ኮይንካ እውን ኣምላኽ ነቲ ጥበበኛ ክደፍኖ እዩ፣ ነቲ ስራሕ እዩ። ከምኡ ኮይኑ ስምዓኒ ሕጂ እቲ ንሕና ዘለናዮ ሲ ብኣፍና ጥራይ ስለ ንብል እዚ ወሪዱና ዘሎ ቀሊል ኣይኮነን። በቲ ናህና ብውሽጢ ልብና ብመንፈስ ብኣብ ወልድ መንፈስ ፍረ ስለ ዘይንኣምኖን ዘይነፍቅሮን ጥራይ ይኸይድ ኮይና እዚኣ ምሂራትኒ ክብል ኢለ እየ። ምናልባት ቁሩብ ቴክስት ምሉእለይ፣ ብጣዕሚ ክስታይ ገይራትኒ እዚኣ። እቲ ፍቕሪ ሲ ጥራይ ብኣፍካ ክኸውን ከም ዘይብሉ። እግዚኣብሔር ይመስገን። ብጣዕሚ ጽቡቕ፣ ብጣዕሚ ዝተወሃሃደ፣ ምስቲ ምዕራፍ ተወሃሂዱ ዝኸደ ካብቲ ክትገልጽልና ዝጸናሕኺ፣ ዮሃንስ 4 ኣቦ ከምዚኦም ዝመሰሉ እዩ ሰገድቲ ዝደሊ፣ ነቦ ብሓቅን ብመንፈስን። ምኽንያቱ ልክዕ ከምዚ ኩነታት ኣየር፣ ካብ ሰዓት ካብ ደቂቕ ናብ ደቂቕ እናተቐያየረ ዝኸይድ፣ ፀሓይ እዩ ዘሎ ኢልና፣ መደረብታ ገዲፍና ንኸይድ፣ ኣብ መንጎ ቁሪ ይኸውን። ቁሪ ኣሎ ኢልና፣ መደረብታ ሒዝና ንኸይድ፣ ሃሩር ምስ ኮነ ኣብ መንጎ ነውፆ። ልክዕ ካብቲ ደቃይቕ ዝቀያየር፣ ልክዕ ሕሊናና ከዓ ከምኡ እዩ ዝቀያየር። ነቲ ዝቀያየር ሕሊናና እናረኣና ኢና ከዓኒ ንኩነታት ክንከታተሎ ንኽእል። ንኣብነት፣ ብዝርዳእና ነገር ዓይንና ኩሉ ግዜ ካብ ስራሕ ኣየቋርፅን እዩ። እቲ ቅርንብ ዓይንና ብዙሕ ስራሕ ኣለዎ ማለት እቶም ሰብ ሞያ ዓይኒ ክገልፅዎ ከለውን፣ እቲ ዓይኒ ከይደርቕ፣ እቲ ብሌን ዓይኒ ከይደርቕ ንዑ ዝቕባእ ቅብኣት ኣለዎ። ካልእ ገፈል ድዩ ገለ ኣብኡ እንተወዲቑ ንዕኡ ዘጽሪ፣ ልክዕ ከምኡ ኸዓ ልብና። ምኽንያቱ ጴጥሮስ ሲ ኣብ ሓንቲ ምዕራፍ እዩ፣ ንስኻ ብፁዕ ኢኻ፣ እዚ እቲ ሰማያዊ ኣቦይ እምበር ስጋን ደምን ኣይገለጸልካን ኣብ ዝተባህለሉ ኣብ ሓንቲ ምዕራፍ፣ ኣብ ሓንቲ ምዕራፍ እዩ፣ ሰይጣን ካባይ ርሓቕ፣ ናይ ሰብ እምበር ናይ ኣምላኽ ኣይትሓስብን ኢኻ እንዳበለ መግናሕቲ ዝተቐበለ። ስለዚ ኣብ ነብሲ ወከፍ እዚ ፈሊጠ ኣለኹ፣ ኣብዚ ደረጃ እዚ ጠጠው ኢለ ኣለኹ ንብሎ ኣይኮነን። ምኽንያቱ ብዘይ ብኣይ ዋላ ሓንቲ ክትገብሩ ኣይትኽእሉን ኢኹም ኢሉ። ብመጠን እቲ ኣብ ከባቢና ዘንሳፍፍ ፈተናታትን ብድሆታትን ብመጠን እቲ ንዕኡ ዘጽሮና ጸጋ ኣምላኽን ተነጻጺሩ እዩ ዝኸይድ። ስለዚ ኣብ ነፍሲ ወከፍ ደቂቕ ኢና ንሪኦ። ኣብ ነፍሲ ወከፍ ደቂቕ እንተ ዘይረኣናዮ ልክዕ ከምቲ ቁሪ ኣሎ ኢልና መደረብታ ሒዝና ንኸይድ፣ ቁሪ ክመጽእ ይኽእል እዩ ኢልና መደረብታ ሒዝና ንኸይድ፣ ልክዕ እቲ ኩነታት ናይ ምርዳእና፣ ምስ ኣምላኽ ዘለና፣ ምስ ሓቂ ዘለና፣ ምስ መንፈስ ዘለና ኸዓ ልክዕ ከምኡ ካብ ደቂቕ ናብ ደቂቕ እናተቐያየር፣ ነቲ ካብ ደቂቕ ናብ ደቂቕ ዝቀያየር እንዳንበብና ኢና ኸዓ ንሕና እቲ ዘድሊ ነገር እናመዓራረና፣ ኣጃስትመንት እንዳገበርና ንኸይድ ማለት እዩ። ስለዚ ቃለ ህይወት የስምዓልና ህይወት ሓብትና። ቃለ ህይወት የስምዓልና ኣቦና። Thank you. ሕራይ ኣብ ቁጽሪ 1 ዘይፈለጥናዮ እንታይ ፈሊጥና ትብል ኢና ዘለና። ኣብዚ ምዕራፍ እዚ ዘይፈለጥናዮ ነረ ንእሽተይ ክብል። ሕራይ። እዚኣ ባትሪ ትውድአኒ ስለ ዘላስ ቅሩብ ኢላ ተተወደአትኒ። ሕራይ፣ ሕራይ ኤልሳቤጥ። ሕራይ። ኣብ መንገዲ ከዓ ኮይነ። ሕራይ። ኣነ ከዓ እዚ ዘይፈለጥክዎ ኣጸቢቐ እኳ ዘይኮንኩ፣ ኣጸቢቐ እውን ዘይፈለጥክዋ፣ ኣብ ቤት ኣቦይሲ ብዙሕ መሕደሪ ኣሎ ክብለና ከሎስ ክንደይ ዓቢ ተስፋ እዩ። ምክንያቱ በብደረጃና ድኾ ንኸውን ኢለ ይሓስብ። እወ። ምክንያቱ እዚኣ ትምህርቲ ክትህብዋ ከለኹም ኣይነበርኩን ስለ ዝኾንኩ፣ እወ። ግን ክሰምዓ ከለኹ ኩሉ ግዜ ኣብዛ ምዕራፍ እዚኣ ሲ ቤት ኣቦይ ብዙሕ መሕደሪ ኣሎ ክብለካ ክብል ከሎ ሲ ብጣዕሚ ተሐጉሰኒ። ምስዚ ኩሉ ሓጢኣትና እግዚኣብሄር ሲ በብቦታና ድዩ ድህበና? ብዓይነቱ ድዩ ድነግር ዘሎ? ወይ ከዓ ብብዝሑ ድዩ ዝነግር ዘሎ? እንታይ ኮን ትኸውን እያ እየ ዝብል ኩሉ ግዜ። እሞ እዚኣስ ክመሃራ ምደለኹ ዝያዳ ክትገልጹለይ ተትኽእሉ ሕጂ። ይቕሬታ ግበሩለይ መሪጌታ። እግዚኣብሔር ይመስገን። ኩሉ ቃል እግዚኣብሔር ኩሉ መልሲ እዩ ባዕሉ። ኣሜን፣ ኣሜን። ቃለ ህይወት የስምዓልና። ሰማያዊ ስጋ ድማ ኣሎ፣ ምድራዊ ስጋ ኸኣ ኣሎ። ግናኸ ክብሪ እቶም ሰማያውያን በይኑ፣ ክብሪ እቶም ምድራውያን ከኣ በይኑ እዩ። ብኽብርስ ኮኾብ እኳ ካብ ኮኾብ ይበልጽ እዩ እሞ፣ ክብሪ ጸሓይ በይኑ፣ ክብሪ ወርሒ በይኑ፣ ክብሪ ከዋኽብቲ እውን በይኑ እዩ። ትንሳኤ ሙታን ከኣ ከምኡ እዩ። ብዝሓልፍ ይዝራእ፣ ብዘይሓልፍ ከኣ ይትንስእ። ብውርደት ይዝራእ፣ ብኽብሪ ይትንስእ፣ ብድኻም ይዝራእ፣ ብሓይሊ ይትንስእ። ኣብ ቀዳማይ ቆሮንቶስ ምዕራፍ 15 ካብ 40 ጀሚረ እየ ከንብብ ጸኒሐ። ስለዚ እንታይ ኢና ንብል ኣብ ጸሎተ ሃይማኖትና? "ወይፈድዮ ለኩሉ በከመ ምግባሩ", ንኹሉ ኸኣ ከከም ግብሩ ክፈድዮ እየ ኢሉ። እቲ በዓል ሓሙሽተ ናብ ሓሙሽተ ጸጋታት፣ እቲ በዓል ክልተ ከምዚ እንዳበለ ብመጠንቲ ዝሰራሕናዮ እዩ እቲ ጸጋታት ዝፍለ። ስለዚ ቅድስቲ ቤተ ክርስቲያን በበነገዶሙ፣ በበደወሎሙ፣ በበማዕርጊሆሙ፣ በበስርዓቶም እንዳበለት በብማዕርጎም፣ በብደረጃኦም፣ እቲ ዘለዎም ጸጋ ዝብሎ እሞ ቁጽሪ ዘይብሉ ብዝሒ ኣዳራሻት ከም ዘሎ እዩ። እታ ምዕራፍ 15 ቀዳማይ ቆሮንቶስ መሊሳታ ክትከውን ተስፋ ገብር ማማ ኤልሳቤጥ። ቃለ ህይወት የስምዓልና። ኣሜን። ተመስገን። ስለዚ ሲ ቦታ ኣለና፣ ዋላ ትሕት እንተበልና ጸቢቕናስ ቦታ ኣለና ማለት እዩ። ቦታ ዋይ ኣለና። ተመስገን። እዚ እኮ እዩ ዘሐጉሰካ ዝያዳ። ቦታ ኣለና፣ እግዚኣብሔር ይመስገን። ብሓቂ። ዋላ ከም ኣልዓዛር ኣብ ሕቑፊ ኣብርሃም እንተኾነ እንታይ ክብለና? ዋላ እንታይ ክብለና፣ ጥራሕ ምስኡ ንኹን። እግዚኣብሔር ይመስገን። እወ፣ እወ። ኣሜለይ፣ ክብረት ይሃበለይ። ኣሜን፣ ኣሜን። ሕራይ፣ ካልኦት? ኩላህና ግዜና ንጠቐመሉ፣ ናይ ጉባኤ ግዜ እዩ እቲ ግዜ። ዘይፈለጥናዮ እንታይ ፈሊጥና ኢና ንብል፣ ናብቲ ትሕቲኡ ዘሎ እውን ክንሰግር ንኽእል ኢና። ዘዝመፀልና ሓሳባት ብጌጋ ተረዲእናዮ ዝነበርና እንታይ ኣሪምና፣ ዝኸበደና ዝነበረ እንታይ ቀሊሉልና? ሕራይ፣ ኩላህና ንዋሳእ። ሕራይ። ኣቦና እንታይ እዮም ሓሳብ ዝሕግዙኒ ዘለዉ? ኣብታ ቁፅሪ 1 ጥራይ ካብ ጠጠው ንብልሲ በብዝመፃሉ ኣብ ኩሉ ቁፅሪ 5፣ ቁፅሪ 6፣ ቁፅሪ 7 እንዳንበብኩምሲ ዝመፃልኩም ሓሳብ፣ ሕቶ ክሓቱ፣ ሓሳብ ከቕርቡስ፣ ቦታ ሃቦም ይብሉኒ ኣለዉ ልቦና፣ ሓቆም እዮም ከዓ። ስለዚ ንሳተፍ ኩላህና። ሕራይ፣ ካብቲ ዝኸብደና፣ ንምርድኡ ክብድ ዝበለ ኣብ ዝሓለፈ ግዜና እውን መብርሂ ተዋሂብዎ ነይሩ። ካባይ ንላዕሊ ክገብር እዩ። ካብ ኣምላኽ ንላዕሊ ክገብር ዝኽእል መን፣ እንታዋይ ፍጡር እዩ? እንታይ እዩ እቲ መልእኸቲ? ኣብ ዝሓለፈ ግዜ እቶም ዝነበርና ብግቡእ ተመሊሱ እዩ። ስለዚ ካብቲ ዝኸበደ ናይቲ ምዕራፍ መረዳእታ ዘድልዮ ናይ ኣቦታት ትርጓሜ፣ እንታይ ኢሎም እዮም ተርጒሞሞ? ኣብ ሳልሳይ ኣብ ካልኣይ ክፍለ ዘበን ዝነበሩ ኣቦታት ቤተክርስትያን እንታይ ኢሎም እዮም ተርጒሞሞ? ካባይ ዝዓቢ ክገብር እንታይ ማለት እዩ? እታ ዝኸብደና ዝነበረ እንታይ ቀሊሉና ዝብል ማለት እዩ። ምኽንያቱ፣ ኤልያስ ንኤልሳዕ ዝደለኻዮ ለምነኒ ምስ በሎ፣ ኤልሳዕ እንታይ ኢልዎ? ካብቲ ናትካ በረኸት ዕፅፊ ሃበኒ ኢሉ። ብሓቂ ከነስተንትኖ ይግባኣና እዩ። ሰብሲ ካብ ዘለካ ሃበኒ፣ ካብ ዘለካ ምቐለኒ ኢኻ ትብሎ እምበር፣ 50 ቅርሺ ንዘለዎ ሰብሲ 50 ቅርሺ ኣለካ እሞ 50 ወሲኽካ 100 ሃበና ኣይትብሎን ኢኻ። ስለዚ ኸዓ እዩ ቃለ እግዚኣብሔር ቅዱሳት ሰባት ብመንፈስ ቅዱስ ተመሪሖም እዮም ጽሒፎም እሞ፣ ብመንፈስ ቅዱስ ተመሪሑ እንተዘይኮይኑ ሓደ እኳ ባዕሉ ክትርጉሞ፣ ነዚ ምስጢር እዚ ባዕሉ ክትርጉሞ ዝኽእል የለን ይብለና ቃል እግዚኣብሔር። ስለዚ ኤልሳዕ እንታይ ኢልዎ ንኤልያስ? ካብቲ ናትካ ዘለካ በረኸት ዕፅፊ ጌርካ ሃበኒ ኢሉ። እንታይ ኢሉ ይመሊስሉ ነቢ ኤልያስ? ከቢድ ነገር ሓቲትካ ኢልዎ። ከቢድ ነገር ሓቲትካ ኣይከውንኒ ይበሎን፣ ግን ክዓርግ ከለኹ እንተሪኢኻኒ ኸዓ ክኾነልካ ኢሉ። ካብቲ ምሳኻ ዘሎ፣ ካብቲ ናትካ ዕፅፊ በረኸት ሃበኒ ክብሎ ከሎስ እንታይ ኢልዎ? ከቢድ ሕቶ ሓቲትካ ኢሉ። ንምርድኡ ንምትግባሩ ግን ኢሉ፣ እዚ ዝኸውን ክዓርግ ከለኹ ክትርእየኒ እንተኽኢልካ እዩ። ስለዚ፣ ካብቲ ዝኸብደና ናይቲ ምዕራፍ ዝኸበደ ነገር፣ እቲ ብኣይ ዝኣምን ከምቲ ኣነ ዝገብሮ ይገብር ምስ በለ እንታይ ኢሉ ኣሎ? ካብኡ ንላዕሊ እውን ይገብር። ካብኡ ንላዕሊ እውን ይገብር። ስለ ቃላቱ እግዚኣብሔር ዝተመስገነ ይኹን። ስለዚ ከይሓለፍናዮ ከለና ምናልባት እቶም ንከታተል ዝቐነና፣ ኩላህና ንዋሳእ፣ እቲ ግዜ ከይሓለፍናዮ ከለና ኣብ ዝመጽእ ንሕና እንተለና ናብ ምዕራፍ 15 ኢና ክንሰግር። ንእሽተይ ዶ ክብል ኣነ መሪጌታ? ንእሽተይ ዕድል ረኺባ ከለኹ። ሕራይ። 1% ላትኒ። ሕራይ፣ ነዞም ኣፍ ዘይከፈቱ ኢና ክንከፍት ንደሊ ዘለና እሞ ክሳብ ዝዳለዉ ሕራይ ማማ ኤልሳቤጥ። ኣነስ ኣይነበርኩን እንድያ ካብታ ዝነበርኩማ፣ ግን እንታይ ይርዳእኒ፣ ጽውዐይ የንጀርብብ ኣሎ ክብል ከሎሲ ልዕሊ እቲ ክሕዞ ዝኽእል ኣንጀርቢቡ ማለት እዩ። እቲ ጸጋ ኣምላኽሲ ሕራይ፣ ባትሪ ኣቋሪጻታ እያ መስለኒ፣ ምልክት ትገብረለይ ኣላ ክትብል ጸኒሓ። ሕራይ ጽዋዐይ ይጅርብብ ኣሎ ኢላ ጀሚራ ካብ መዝሙር ዳዊት 23። ምስዛ ጽዋዐይ ይጅርብብ ኣሎ ትብል፣ ኣብ ወንጌል ዮሃንስ እንታይ ተማሂርና ነርና ኣብ ቀዳማይ ምዕራፍ? ጸጋ ኣብ ልዕሊ ጸጋ ዝብል ማለት እዩ። ጸጋ ኣብ ልዕሊ ጸጋ ማለት እንታይ ማለት እዩ ኢልና ሰለስተ ነገር ኢና ነርና ክንዝክሮ ተስፋ ገብር ማለት እዩ። ሕራይ ካልኦት ዝኸብደና ዝነበረ እንታይ ቀሊሉና፣ ብጌጋ ተረዲእናዮ ዝነበርና እንታይ ኣሪምና፣ ጽቡቕ መሲልና ንገብሮ ዝነበርና እንታይ ኣቋሪጽና፣ ንምግባሩ ዘጸግመና ዝነበረ ጽቡቕ ምግባር እንታይ ጌርና፣ ኣብዚ ምዕራፍ እዚ እንታይ ንጹር ዕላማ ኣምላኽ ርኢና፣ እቲ ብምሉእ እዚ ምዕራፍ እዚ ኣብ ምንታይ መዛዘምቲ ብምሉእ እቲ ምዕራፍ እዚ ናብ ምንታይ ዘተኮረ እዩ? እንታይ እዩ እቲ ዕላማ ናይቲ ምዕራፍ? ኣብዚ ምዕራፍ እዚ ዝረኸብናዮ ተስፋ ብላ ኣሎ። ሕራይ ግዜና ንጠቐመሉ። ንምግባሩ ዘጸግመና ዝነበረ ወይ ዘይገበርናዮ፣ ዘይተረዳእናዮ፣ ጎይታ የሱስ ክገልጸሎም ከሎ ነቦታትና ሃዋርያት፣ "ክሳብ ሕጂ ብስመይ ኣይለመንኩምን።" ስለዚ ኣብዚ መጽሓፍ፣ ክሳብ እዚ ምዕራፍ እዚ ዘይገበርዎ ዝነበሩ፣ ጎይታ ንደቀ መዛሙርቱ ዝበሎም፣ "ክሳብ ሕጂ ብስመይ ኣይለመንኩምን።" ረኺብናያ ክንከውን ተስፋ ገብር። ሕራይ። ንምግባሩ ዘጸግመና ዝነበረ ጽቡቕ ምግባር እንታይ ጌርና? ምኽንያቱ እንተዘይተረዲእና፣ ኣብ ኣእምሮና እንተዘይተረዲእዎ፣ እቲ ተግባር ብትእዛዝ ናይ ኣእምሮና ስለ ዝስራሕ፣ ኣእምሮና እንተዘይተረዲእዎ ንኸተነግብሮ ኸዓ ክንጽገም ኢና ማለት እዩ። ምኽንያቱ ዋላ እቲ ስራሕ ኣምላኽ እንዳረኣዩ ኣይሁድ እቲ ቀንዲ ዘጸግሞም ዝነበረ ኣብ ኣእምሮኦም ቦታ ኣይህብዎን ነይሮም ነቲ ቃል ማለት እዩ። ስለዚ ኩሉ ግዜ ኣንጻር ሓቂ፣ ኣንጻር እቲ ተግባራት ይኸዱ ነይሮም ማለት እዩ። ኣብዚ ምዕራፍ እዚ እንታይ ንጹር ዕላማ ኣምላኽ ርኢና? ወይ ካልእ በጀካ ዝተጻሒፉ ዘሎ ኸዓ ዝመጻልና ኣድላይ ትብልዎ እንተሊ? ኣቦ መርጌታ፣ ኣብዚ ምዕራፍ እዚ፣ ንኸይንፈርህ፣ ልብና ንኸይሽበር ኩሉ ነገር ምስ ኣረዳኣና፣ ኣብታ ቁጽሪ 30 ኣብኣ ኸ እንታይ ይብል ኣሎ? "ገዛእ እዛ ዓለም እዚኣ ይመጽእ ኣሎ እሞ ኣባይ ሓንቲ እኳ የብሉን። ደጊም ምሳኹም ብዙሕ ኣይዛረብን እየ።" ኣብቲ ዘሎ ኩሉ ምስ ኣረዳኣና ካባና ከም ዝፍለ፣ ንዕኡ ኸዓ ብፍቕሪ ይኹን ብኩሉ ነገራት እሱ ምስኡ ምስ ኣቦ ክንህሉ ብኡ ምድሓን ከዓ ምዃኑ ኩሉ ምስ ኣረዳኣና፣ ግን ገዛ ናይዛ ዓለም እዚኣ ከም ዝመጽእ የጠንቅቐና ኣሎ። እዚኣ ተረዲኣት። ብጣዕሚ ጽቡቕ። ብጣዕሚ ጽቡቕ። ምኽንያቱ፣ ምስቲ ኩሉ ዝህቦም ዝነበረ ተስፋ ከይንዘናጋዕ ምእንቲ፣ ከይንዛነ፣ እዚ ተስፋ እዚ ተዋሂብና ኣሎ፣ እዚ በረኸት እዚ ተዋሂብና ኣሎ፣ ከምቲ ኣነ ዝገብሮ ክትገብሩ ኢኹም ኢልና እዩ። ካብኡ ዝዓቢ ክንገብር እውን ከም ንኽእል፣ ኣብዚ ኣብ ተዘናላሉ፣ ኩሉ ግዜ ጸላኢ ኣብ ተዘናኻሉ ግዜ እዩ ዘጥቅዕ ማለት እዩ። ስለዚ ገዛእ እዚ ዓለም እዚኣ ይመጽእ ኣሎ። ብጣዕሚ ጽቡቕ። ፈተነ ኣለኩም፣ ፈተነ ኣለኩም። ደጋጊሙ ኣጆኹም ኣነ ንዓለም ስዒረያ እየ። ተመንን ዕንቅርቢትን ኩሉ ሓይሊ ጸላእን ክትረግጹ ስልጣን ሂበኩም ኣለኹ። ሰይጣን ካብ ሰማይ ከም መብረቕ ክድርበ ረኣኽዎ። ስለዚ ኣቶም ምድሪ ወይልኽ እንዳበለ ገዛእ እዛ ዓለም እዚኣ ይመጽእ ኣሎ። ምስዚ ኩሉ ተስፋታት፣ ምስዚ ኩሉ በረኸታት ፈተነ ከም ዘሎ፣ ምክንያቱ ክርስትና ከዓ ብፈተነ ሓሊፉ እዩ ክርስትና ዝረጋገጽ። እሞ ብጣዕሚ ጽቡቕ ኣስተንቲንካ ዓንዲት ሓውና። 30፣ ቁጽሪ 30 እዩ። ገዛእ እዛ ዓለም እዚኣ ይመጽእ ኣሎ እሞ ኣባይ ሓንቲ እኳ የብሉን። ስለዚ ኣባይ ሓንቲ እኳ የብሉን ክልከሎ ንዓና ወኪሉ እዩ። ንዓና ከዓ እንሆ ተመንን ዕንቅርቢትን ኩሉ ሓይሊ ጸላእን ክትረግጹ ስልጣን ሂበኩም ኣለኹ እዩ። ስለዚ ስልጣን ተዋሂብልና ኢልና ኮፍ ከይንብል ግን እንታይ እዩ? ንፍሕሶ ሰይጣን ምቅዋሙ ምእንቲ ክትክእሉ ኣጽዋር ኣምላኽ ልበሱ ኢሉ ኣሎ ኣብ ኤፌሶን 6:11ን 12ን ማለት እዩ። ደጊሙ ጴጥሮስ እንታይ እዩ ዝብል? ጸላኢኹም ዲያብሎስ ዝውሕጦ ደሊሉ ከም ዝጓዝም ኣንበሳ ይዘውር ኣሎ እሞ ኣብ እምነት ጸኒዕኹም ተቃወሙ። ኣብቲ ኩሉ ተስፋታት፣ ኣብ ማእኸል እቲ ኩሉ ተስፋታት እንታይ ኣሎ? ፈተና ኣሎ፣ ተጻባኢ ኣሎ፣ ተጻራሪ ኣሎ። እዚ ከዓ ብዘይ ጾምን ጸሎትን ክሰዓር ኣይክእልን እዩ። ስለዚ ኣብ ነፍሲ ወከፍ ክርስትና፣ ኣብ ነፍሲ ወከፍ ጉዕዞ ነዚ እንዳጠመትና ገዛእ እዛ ዓለም እዚኣ ይመጽእ ኣሎ። ንዕንቅፋት መጽእ፣ ንፈተነ መጽእ፣ እንተ ደኺምካ ክሕልለካ፣ እንተ ሓይልካ ንኸዕብየካ፣ ብኩሉ ነገር እዩ። ልክዕ ከምቲ ናይ ኩዕሶ ቅርጺ እንዳቀያየረ እዩ ዝመጽእ እሞ ብጣዕሚ ከየስተባሃልናላ ዝጸናሕና፣ ኣነ እውን ኣብ ቅድሚ ኣምላኽ ከየስተባሃልኩላ ዘምሰኹ ዓባይ መልእኽቲ እግዚኣብሔር ብሓውና ዓንዲት ገይሩ ነጊርና። ቃለ ህይወት የስምዓልና ዓንዲት ሓዊና ደጊመ። ኣሜን። ከቢሩ ቃለ ህይወት የስምዓ። ሕራይ ካልኦት ኣፍና ዘይከፈትና ዘለና ብቐጥታ ክትሓቱ ትኽእሉ ኢኹም። ኢድኩም ሓፍ ከተብሉ፣ ኣብ ቻት ክትጽሕፉ ትኽእሉ። ብኩሉ መዳይ ኣለና። ዓርቢ እንድያታ መደብና ናይ መጽሓፍ ቅዱስ ዘላህና። ሓሙስ ምሸት ቅድሚ ምድቃስና ግዜ ረኺብና ናይ ፍርቂ ሰዓት ዝኸውን ነቲ ምዕራፍ እንድሕር ግዜ ሂብናዮ፣ ምስ ኣንበብናዮ ከዓ ብዛዕባኡ እንተ ደኣ ጸሊና፣ መንፈስ ምርዳእ፣ መንፈስ ምስጢር፣ መንፈስ ምስትውዓል ካባኻ እዩ ዝመጽእ እሞ ከስተውዕሎ፣ ክርድኦ፣ ክበልዖ፣ ክነብረሉ ምእንቲ ኢልና ብዛዕባኡ ክንጽሊ፣ እቲ ምግላጽ ምስጢር ካብኡ እዩ ዝመጽእ ማለት እዩ። ሕራይ ካልኦት ኣፍና ዘይከፈትና ዘለና? ኩሉ ግዜ እንኳን ንሕና ጀመርቲ፣ ኩሉ ግዜ እቲ ምስጢር ኣምላኽ ሓድሽ እዩ። ነቲ መንፈስ ሓንቲ ቃል ሒዝካ በቲ ንስኻ እተረዳእካዮ እንድሕር ከይድና ናብ ጌጋ መገዲ ይወስደና እዩ። ኣብ ሓደ ገዳም ናይ ገዳም ደብሪ ኣባ ስልዋኖስ ዝበሃል ይብል፣ ኣብ ሚያዝያ ዕለት 1 ማለት እዩ። ሓደ መናኒ ናብቲ ገዳም ኸይድ እሞ ከመይ ኮንኩም ትነብሩ ኣለኹም ኢሉ ይሓቶም። ንሕና ደኣ ሕርሻ ኣለና፣ እንስሳታት ኣለውና፣ ሕርሻ ኣለና፣ ኣታኽልቲ ኣለና። በዚ ጌርና ኸዓ ነብስና ንረድእ፣ ንጽጉማት ንረድእ፣ ነቦታት ንኣሊ ምስ በልዎ፣ ዋ፣ እሞ እዚ ደኣ ከምዚ እንዳገበርኩም ዲኹም ደኣ መንፈሳውያን ትበሃሉ ይብሎም ማለት እዩ። ነቦኦም ነባ ስልዋነስ ከይዶም ጋሻ መጺኡ ኣሎ፣ ከምዚ ከም ዘለና ምስ በልዎ፣ እምበኣረይ ኣብቲ መሕደራ ጋይሽ ኩሉ ዘድልዮ መጻሕፍቲ ቀርብሉ፣ ኣብኡ ግን ዝኾነ ማይ ዝኾን ዝብላዕ ኮነ ዝስተ ኹን ኣይተቐምጡ ይብልዎም ማለት እዩ። ንኹሉ ነቲ መጻሕፍቲ ከንብቡ ውዒሎም፣ እቲ ህብስተ ሰርክ ኸዓ፣ እታ ስጋ ኸዓ መግቢ ስለ ዘድልያ ቁሊሕ እንተበለ፣ መግቢ ድራር የለን ማለት እዩ። እንታይ እዮም ገሮም ኣባ ስልዋኖስ? ደወል ኣይትደውሉ፣ ሰዓት ምስ ኣኸለ፣ ግዜ ምስ ኣኸለ፣ ፀሓይ ክትጠፍእ ከላ ባዕልኻትኩም እንዳ መጋቢ መጺኹም። ምኽንያቱ ደወል እንተ ደኣ ተደዊሉ እቲ ጋሻ ኸዓ ምስኣቶም ክመጽእ እዩ ማለት እዩ። እዋን ምስ ሓለፈ እንዳ መጋቢ ኸይዱ ተደርሩ ንኣሃው ምስ በሎም፣ ዕወ ተደሪሮም፣ የሕዋት ዶ ተደሪሮም እዩ? እሞ ጋሻ ገዲፍካ ዶ ዳ ይብላዕ እዩ ምስ በሎም፣ ነቦና ሕተቶ ኢሎም ናብ ኣባ ስልዋኖስ ወሲዶሞ። ኣባ ስልዋኖስ እንታይ እዮም ኢሎሞ? ጋሻ ገዲፍካ ኣይብላዕን እዩ። ንሕና ስጋውያን ኢና፣ ስጋዊ መግቢ እዩ ዘድልየና። ንስኹም ግን መንፈሳዊ ስለ ዝኾንኩም መንፈሳዊ መግቢ እዩ ዘድልየኩም። መንፈሳዊ መግቢ ኸዓ ቀሪብናልኩም ኣለና ምስ በሎ፣ እቲ ቅድሚኡ ዝተዛረብዎ ተረዲእዎም። ስለዚ ኣባ ስልዋኖስ እንታይ ኢሎም እዮም ተርጊሞምሉ? ነዕዋፍ ሰማይ ረኣዩ፣ ኣይዘርኣን ኣይዓጽዳን ክብል ከሎ፣ ኣይወፍራን እየን፣ ኣይምእርራን እየን፣ መግበን ኣይደልያን እየን ኣይበለን። እኳ ደኣ ኣዕዋፍ መግበን ከምጻ ከለዋ፣ ብሽላን ብሰብ ንብረትን ብእምኒ ወንጭፍን እናተሳሕታ ነዚ ኩሉ ነገር እንዳሓለፋ ማእሪረን እየን ዘምጻ። ስለዚ እንታይ ገይርዎ? ሰይጣን ነታ ነዕዋፍ ሰማይ ረአዩ፣ ኣይዘርኣ፣ ኣይዓጽዳ፣ ማዕኸን የብለንን ትብል ቃል፣ በዛ ቃል እዚኣ ገይሩ እንታይ ገይርዎ? ሃካይ ገይርዎ ማለት እዩ። ነብሱ ከይረድእ፣ ንኻልኦት ከይረድእ፣ ንገዳሙ ከይረድእ ሃካይ ከም ዝኸውን ገይርዎ። ምኽንያቱ ትህኪት ከዓ እቲ ቀንዲ ሓጢኣት ምዃኑ እዩ ተገሊጹ ዘሎ ማለት እዩ። ገብረ ሃካይ ወእኩይ ዝብል ኣብቲ ፍርዲ ማለት እዩ። ስለዚ ነታ ቃል ብመንፈሳዊ ነገር ነዕዋፍ ሰማይ ረእዩ፣ ኣይዓጽዳን እየን፣ ስለዚ ስራሕ ኣየድልየንን እዩ፣ ምፋር ኣየድልየንን ኢሉ ኣሲርዎ ማለት እዩ። እቶም ኣቦ ነቲ ምስጢር ግን ከመይ ርእዮሞ? የዕዋፍ ሰማይ እኮ ይወፍራ እየን፣ የዕዋፍ ሰማይ እኮ ይምእረራ እየን፣ የዕዋፍ ሰማይ እኮ ምስ ሽላን ምስ እምኒ ወንጭፍን ተቓሊሰን ማእሪረን ነብሰንን ደቀን እየን ዝምግባ ኢሎም ነቲ ሰይጣን ብትህኪት ሃሪምዎ ዝነበረ ኣቦ እንታይ ገይሮሞ? ኣነቓቒሖም ስራሕ ከም ዘፍቅርን ሃዋርያ ቅዱስ ጳውሎስ እውን ዘይሰርሕ ኣይብላዕ ኢሉ ኣሎ ማለት ከምዚ ገይሮሞ እሞ ብዙሕ ግዜ እቲ ዘበንና፣ ሓንቲ ጥቕሲ እንዳምፀ ናብ ካልእ ጌጋ ኣንፈት ዝኸይድ ዘሎ ኣብዚ ናይ ኣጸናንዓ መጽሓፍ ቅዱስ መጸገም ስለ ዝተፈጥረ እዩ። ንኣብነት ኣብ መጽሓፍ ቅዱስ፣ ብላዕ ኣይተስተራኹስ ዝብል ቃል፣ ዝረኸብካ ክብላዕ ከም ዘለዎ ገይሮም ዝገልጽዎ ብዙሓት እዮም። ግን እቲ ምዕራፍ ግን ብዛዕባ እንታይ እዩ ዝብል? ብዛዕባ እንታይ እዩ እቲ ምስሊ እቲ ብልዒ እንታይ እዩ ተባሂሉ? እንታይ እዩ ተገይሩ? ብድሕሪኡ ዝተፈጸመ እንታይ እዩ? ጴጥሮስ ከ እንታይ ኢሉ መደምደምታ ሂብሉ? ነቲ ምዕራፍ ብምሉእ ምስ ኣንበብናዮ ኢና ናይቲ መልእኽቲ ምስጢር ክንርድኦ ንኽእል እሞ፣ ብዝተኻእለ መጠን ከምኡ ጌርና ከነንብቦ እግዚኣብሔር ይደግፈና። ይቕሬታ፣ ናይ ጉባኤ ግዜ እዩ። ብዙሕ ሓፍ ዝበለ ኢድ ስለ ዘይረኣኹ፣ ሕቶ ስለ ዘይመጸ እየ ዝጥቀመሉ ዘለኹ። እሞ ኣቦና፣ ኣነ ንእሽተይ ክፍትን ዶ ህይወተይ? እንድሕር ካልእ ሰብ ዘየለ። ሕራይ፣ ካልእ ሰብ ክህሉ ደስ ምበለና፣ እቶም ዘይተዛረቡ ግን ክሳብ ይርኢ ኣለኹን። ክሳብ ዘድሂኑ ቀጽሊ ህይወት ሓብትና። ኣነ ካብታ ዝኸበደና ዝነበረ እንታይ ቀሊሉልና ትብልሲ ቁርብተይ ከስተንትና ከለኹሲ ኣብታ 18 ኣነ ዘኽታማት ኮንኩም ኣይሓድገኩምን ናባኻትኩም ክመጽእ እየ። ሕጂ እዚኣ፣ ብሕልፊ ኣብቲ ባይብል ከይፈለጥካዮ ከለኻ፣ ብዙሕ ኣይተብሎን ኢኻ። ሕጂ ምስ ፈለጥካዮ ግን ተስፋ ኣሎ። ክመጻና እዩ፣ ክሕግዘና እዩ። ኣብቲ ዝኾነ ጭንቅሲ ንሕጂ ደኣ ንጨነቕ ነብል እምበር ተስፋ ኣለና፣ ብተስፋ ንነብረሉ። ሕጂ ኣብ ማቴዎስ 18 እውን፣ ክልተ ወይ ሰለስተ ኮይኖም ብስመይ ኣብ እናተኣከቡ ኣነ ብስመይ ኣብ እተኣከበሉ ኣነ ኸዓ ኣብኡ ኣብ ማእኸሎም እየ እሞ ክልተ ካባኻትኩም ኣብ ምድሪ ብዝልምንዎ ነገር ኩሉ እንተ ሰምዑ ካብቲ ኣብ ሰማያት ዘሎ ኣቦይ ክህበኩም እየ ኢሉ ከም ብሓድሽ እብለኩም ኣለኹ ኢልዎም። ሕጂ እዚኣ ንዓናስ በዚ ብሕልፊ ሕጂ ዘለናዮ ወሪዱ ዘሎ ተስፋ ኣለና። እዚ ወሪዱ ዘሎ ኣብ ዓድና እዚ ኩሉ ነብሎ ዘለና ሲ፣ እዚ ኣብዚ ከምዚ ጌርና ምምሃርና ሲ ንዓና ተስፋ ህበና ኣሎ። ንኣምላኽ ባዕሉ ክፈትሓልና ከዓኒ ንፅበ፣ ኣይኒ ዓቕሊ ክመፃልና ኢልና ሲ እዚኣስ ብጣዕሚ ይቐለለይ ንዓይ እዚኣ ከንብባ ከለኹ። ተስፋ ትቆርስ እሞ እንታይ ኢና ንብል፣ ግን ስቲል እዚ ምስ በልካ ከዓ፣ ኦ ኖ ኣምላኽ ኣሎ ኢልና ከዓ መሊሽና ብሓንሳብ ኮይንና ንፀሊ ንመሃለል ክትብል ከለካ ንሱ ንገዛ ርሱ እቲ ኣሽሙ ህበካ እዩ። ተስፋ ኩሉ ብተስፋ ንፅበ እሞ ንሳ ክገልፅ ኢለ ቁሩብተይ። እግዚኣብሔር ይመስገን። እወ ዘኽታማት ክትኮኑ ኣይሓድገኩምን እየ። ዘኽታማት ክትኮኑ ኣብ ምሳሌ 23:10-11 እንታይ እዩ ዝብል? ጠበቆኦም ሓያል እሞ ኮፍ ኢሎም ከለዉ ንምጉቶም ክምውዳእ። ጠበቆኦም እንታይ እዩ? ጠበቆኦም ሓያል እዩ። ጠበቆኦም ብርቱዕ እዩ። ኮፍ ኢሎም ከለዉ ከዓ ንምጉቶም ክውዳእ እሞ ናይ ቀደም ደረት ኣይተዝብል፣ ኣብ ግራት መበለታት ከዓ ኣይትእቶ። ጠበቆኦም እንታይ እዩ? ጠበቆኦም ሓያል እዩ። ኮፍ ኢሎም ከለዉ ከዓ ንምጉቶም ክውዳእ እዩ። ሓደ ግዜ ላባ ጉልበት ናይ ያዕቆብ መቂርዎ፣ 20 ዓመት ኣገልጊልዎስ እንደገና ከዓ ሙሉእ ዘመኑ ባርያ ክገብሮ ኢሉ ክመልሶ ሰራዊቱ ኣኽቢቡ ሰለስተ መዓልቲ ኣርኪቡ ምስ ከቢብዎ ምስ ሓደረ እንታይ ኢልዎ እግዚኣብሔር? ንላባ ንያዕቆብ ክፉእ ኮነ ጽቡቕ ከይትዛረቦ፣ ዋላ ጽቡቕ እውን ናቱ ከይትገብር እዩ። ንያዕቆብ ጽቡቕ ኮነ ክፉእ ከይትዛረቦ። ወምስካይነ ኣምላኩ ለያዕቆብ እንዳበለት ቤተክርስትያን። ስለዚ ኣነ ዘኽታማት ክትኮኑ ኣይሓድገኩምኒ። እግዚኣብሔር ኣብታ ቅድስቲ ሰፍርኡ ኮይኑሲ ኣቦ ዘኽታማትን ጠበቓ መበለታትን እዩ። ወለድና ከዓ ኣሰሮም ይጥለል እንታይ ይብሉ? ንመን ኣለዎ እዝጊ ኣለዎ እዩ። ንመን ኣለዎ እዝጊ። እቲ እምነቶም እቲ ደረጃኦም ከነሪኦ። ንመን ኣለዎ እዝጊ ኣለዎ። ነቲ ሰብ የብሉን ዝተባህለስ እንታይ ኣለዎ? እዝጊ ኣለዎ። ንመን ኣለዎ እዝጊ ኣለዎ። ስለዚ ኣነ ዘኽታማት ክትኮኑ ኣይሓድገኩምን። ብባህሪ እዩ። ኣነ ዘኽታማት ክትኮኑ ኣይሓድገኩምን። በቃ እቲ ናይ መወዳእታ እውን ከይተረፈ ኣብ ዝሓለፈ ግዜ ርኢናዮ ነርና። ኣጋር ማይ ተወዲእዋ ወዳ ደርብያ ክሳብ ትመውት ናብ ትፅበየሉ እዋንሲ ወድኺ ኣልዒልኪ ማእገርኪ ግበርዮ እያ ተባሂላ ማለት እዩ። ስለዚ ኣነ ዘኽታማት ክትኮኑ ኣይሓድገኩምን እየ። ኣቦ ዘኽታማትን ጠበቓ መበለታትን ምሳና እንደዘይህሉ ከዓ ክሳብ ሕጂ ብሂወት ኣይመሃለናን። ክብሪ ንዝኽሪ ስሙ ይኹን። ናይ ብሓቂ ናይ ተስፋ ናይዚ ምዕራፍ እዚ ፍሉይ ተስፋታት ናይቲ ምዕራፍ እዚ ኣነ ዘኽታማት ክትኮኑ ኣይሓድገኩም። ቃለ ህይወት የስምዓልና ህይወት ሓብትና። ቃለ ህይወት የስምዓልና ኣቦና። Thank you በሪሃትና። ሕራይ ንቐጽል በሉ ንጠቐመሉ ግዜና። ንግሆ ብድድ ኢልና ኣብ መስትያት ምስ ቀረብና ካብ መስትያት ዝኽወል ነገር የለን። ስለዚ ኩለንትናና በቲ መስትያት ጌርና ኣተኻኺልና፣ ምኽንያቱ ናብ ሰብ ኢና ክንሕወስ ንወፍር ዘለና። ስለዚ ልክዕ ኣብ ቃል እግዚኣብሔር እንድሕር ቀሪብና ኸዓ ልክዕ ከምኡ እዩ። እቲ ክንከደ ዝጸናሕናን እቲ ዘለናዮን እቲ ኣንፈትናን ንሰለስቲኡ ዘርእየና ማለት እዩ። ሕራይ ዓንዲት ኢድካ ሓፍ ኣቢልካ ኣለኻ፣ ርእየካ ኣለኹ። ኣነሲ ኣብዛ ምዕራፍ ዝተረደአትኒ እንታይ ኣሎ፣ መንፈስ ቅዱስ ሲ ካብ ኣብ ጥራይ ከም ዝመጽእ ንኣብሲ ክሓቶ እየ ኢሉ ከም ዝተዛረበ እሞ መንፈስ ቅዱስ ካብ ኣብ ከም ዝመጽእ ጥራይ ካብ ወልድ ከም ዘይኮነ ተረዲእኒ እንድሕር ዘይተጋግየ። እግዚኣብሔር ይመስገን። ጽቡቕ ኣለኻ። እወ፣ ዘሰረጸ እምኣብ እንዲና ንብል። ዋላ ኣብታ ጸሎተ ሃይማኖት ከኣ ነቦ ክልምኖ እየ፣ ኣቦ ከኣ እቲ መጸናንዒ መንፈስ ክሰደልኩም እዩ። እቲ ኣቦይ ብስመይ ዝሰዶ መጸናንዒ መንፈስ ምስ መጸ ከኣ ንሱ ክምህረኩም፣ ነቲ ዝተምሃርኩምዎ ከኣ ከዘክረኩም እዩ። እግዚኣብሔር ይመስገን። ብዛዕባ ኣብን ወልድን መንፈስ ቅዱስን፣ ብዛዕባ እግዚኣብሔር ኣቦን እግዚኣብሔር ወልድን እግዚኣብሔር መንፈስ ቅዱስን፣ ብዛዕባ ምስጢረ ስላሴ ብሰፊሕ ኣብዚ ምዕራፍ እዚ ተገሊጹ ኣሎ ማለት እዩ። እታ ኣቦ ኣባይ ምህላወይ፣ ኣነ እውን ኣብ ኣቦ ምህላወይ ምስ በለ፣ ኣብ ታሕቲ ወሪዱ ከኣ ንመንፈስ ቅዱስ ከምኡ ገሊጽዎ ኣሎ። ስለዚ ካብቲ ምስጢረ ስላሴ ዝተገልጸሉ ምዕራፋት ሓደ እዩ እዚ ምዕራፍ 14። ቃለ ህይወት የስምዓልና ዓንዲት ሓውና። ኣሜን። ሕራይ ግዜና ንጠቐመሉ። ሕራይ ኢየሩሳሌም፣ ኢየሩ ጽቡቕ ይስማዕ ኣሎን። እስኪ ኣተኻኸለያ እስኪ ትታሽምኹ። ከምቲ ኣብ መስትያት ርኢና ንብሎ ክትብሎ ጸናሕኩም ምስኡ ቁሩብ ክትብል እቲ ሕገይ ዘኽብርሲ የፍቅረኒ እዩ። እቲ ዘፍቅረኒስ ሕገይ ይሕሉ ይብል። ሕጂ ኩሉ ግዜ እቲ ሕገ ክንፈልጥ ከለና ንሕልዎ ዲና ኣይንሕልዎን ነብስና ንፍትሽ። እግዚኣብሔር ይመስገን። እወ። እግዚኣብሔር ይመስገን። እንታይ እዩ እቲ ከምዚ ኢየሩሳሌም ሓብትና ክትገልጸልና ዝጸንሐት ኣብ ዘመነ ሰማዕታት ካብተን ናይ እምነት ጀጋኑ ኣዴታት ቤተክርስትያን መዝጊባቶ ዘላ፣ ኣብ ልዕሊኣ ብዙሕ ግፍዒ ዝፈጸመ ሰብ፣ እቲ ዘመነ ሰማዕታት ምስ ሓለፈ ሙሉእ ዕድሚኣ ፍቕሪ ኣምላኽ እያ ትሰብኽ ነይራ ማለት እዩ። ፍቕሪ ኣምላኽ ክትሰብኽ ጸኒሓ፣ ካብኡ ውርድ ምስ በለት ግን እቲ ብዙሕ ግዜ ኣብቲ ቤት ማእሰርቲ ዘሳቕያ ዝነበረ ኣብ ልዕሊኣ ብዙሕ ገበናት ዝፈጸመ ሰብ ምስ ረኣየቶ ሰላም ክትብሎ ማለት ብውሽጢ ሰላም ክትብሎ ዓቕሚ ረኸበትን ማለት እዩ። ስለዚ ኣፈይ እዩ ፍቕሪ ዝሰብኽ ዘሎ እምበር ገና ፍቕሪ እቲ ጸላእትኻ ምፍቃርሲ ኣይበጻሕክዎን ኢላ ተመሊሳ ብዙሕ ዓመታት ሱባኤ ኣትያ እግዚኣብሔር ነቲ ናይ ጸላኢኻ ምፍቃር ዝብል ጸጋ ምስ ሃባ ድሕሪኡ ግን ካብቲ መድረኽ ወፅያ ሓቒፋ ስዒማቶ ማለት እዩ። ስለዚ ብዙሓት ሎሚ ብዛዕባ ጸላእትኻ ምፍቃር ብዙሓት ሰባት ክምህሩና ይኽእል እዮም፣ ብቓል ማለት እዩ። ብግብሪ ክንፍትኖ ከለና ግን ልክዕ እቲ ቃል ምስቲ ቃል ኣተሓሒዝና እንድሕር ጎዲልና ኣልዩ ጎደሎና ፈሊጥና ናብ ኣምላኽ ክንደንን ንገብሮ እንተሊና እንተኽኢልና ኸዓ ነቲ ዘኸኣለና ኣምላኽ ብጸጋ ከነመስግኖ ስለቲ ዘኸኣለና ኸዓ ትሕት ክንብሎ። ስለዚ መዓልታዊ ነየነይቲ እየ ዝገብራ ዘለኹ? ኩሉ ግዜ ኣብተን ንገብረን ኣብ ሰለስተ እዮም ኣቐሚጦመን ዘለዉ ቦታትና። ሓደ ኣንጻር ሕጊ እግዚኣብሔር ከይከውን፣ ካልኣይ መሰል ሰባት ዝትንክፍ ከይከውን፣ ሳልሳይ ከዓ ንዓና ብቐጥታ ኹን ብተዘዋዋሪ ብቐረባ ኹን ብርሑቕ ዝትንክፈና ከይከውን። ንኣብነት መንፈስ ሕርቃን ኣብ ዝመጻና ግዜ ቃል እግዚኣብሔር እንታይ ኢሉ ኣሎ? ንምስማዕ ቅልጡፋት፣ ንኹራ ደንጎይቲ፣ መልሲ ንምሃብ ከዓ ደንጎይቲ ኩኑ። ከመይ ኩራ እግዚኣብሔር ሰናይ ንሰብ ሰናይ ንኸይገብር ይዓግቶ እዩ እሞ፣ ንምስማዕ ቅልጡፋት፣ ንኹራ ድንጉያት፣ ንመልሲ ምሃብ ድንጉያት ኢሉ። ስለዚ ልክዕ በዛ ቃል እዚኣ ድየ ነዛ ኩነታት እዚኣ ዘስተንትና ዘለኹ ምስ በልና፣ በዚ ቃል እዚ ጌርና ነቲ ጉሂሩ ዝነበረ ኣብ ውሽጥና ቁጥዓ ወይ ሕርቃን እንታይ ክንገብሮ ኢና? ከነዝህሞ ኢና፣ ከነጥፍኦ ኢና ማለት እዩ። ስለዚ እቲ ቃል፣ ኩሉ ግዜ እቲ ቃል ምስ ህይወትና፣ ምስቲ ዘሎ ኩነታት፣ ብፍላይ ከኣ ምስቲ ዘሎ ኩሉ ኩነታት፣ ብዙሕ ግዜ ቅልጥፍ ኢልና፣ ብፍላይ ነቲ ንፈልጦ ዝመስለና፣ ቅልጥፍ ኢልና መልሲ ክንህብ ኢና ንደሊ። ቃል እግዚኣብሔር ግን ንምስማዕ ቅልጡፋት፣ መልሲ ንምሃብ ግን መስተውዓሊ። ክንሓስበሉ ግዜ የድልየና፣ ክንጽልየሉ ግዜ የድልየና፣ ካብ እግዚኣብሔር ፍቓድ ክንሓትት ግዜ የድልየና። ስለዚ ህድእ ምባል ዓቢ ነገር። ስለዚ ኸኣ ቃል እግዚኣብሔር ህድእ በሉ እሞ ኣነ ኣምላኽ ምዃነይ ከተስተብህሉ ኢኹም ዝብለና። ቃለ ህይወት የስምዓልና ኢየሩሳሌም። ሕራይ ሓንቲ ክቕበል ግዜና ይኣክል ኣሎ። ቅድሚ ናብ ኣቦና ምስጋረይ ሓንቲ ርእይቶ፣ ሕቶ ወይ ነቐፌታ፣ ተወሳኺ ሓሳባት እግዚኣብሔር ኣብ ልብኹም ዘቐመጠልኩም ክቕበለኩም። ኣቦና ህይወተይ ሓንቲ፣ እንድሕር ካልእ ሰብ ዘየለሲ ቅድሚ ሕጂ ክሓታ ደልየ ነይረ፣ ሰዓት ኣኺሉ ንኽትበርሃለይ ስለ ዝደለኹ እየ። ምናልባት ምስዚኣ ኣይትኸይድን ትኸውን፣ ግን ትኸይድ እያ ከዓ መስለኒ። ክብላ ዶ ዋላ ትፅናሕ? ሕራይ፣ ሕራይ። እታ ኣብታ ቁፅሪ 31 ሲ ግናኸ ኣነ ነቦ ከም ዘፍቅሮ ከምታ ኣቦ ዝእዝዘኒ እውን ከም ዝገብር ዓለም ምእንቲ ክትፈልጠኒሲ ከምዚ ይኸውን ኣሎ። ተንስኡ ካብዚ ኪዱ። ሕጂ የንብብ ነይረሲ፣ ስቕ ኢለ ክስታይ ይገብር ነይረስ ኣብ ሉቃስ ሕጂ እዚኣ ምናልባት ዲፈረንት ክትኮይና ዝበልኩም ንሳ ኣብ ሉቃስ ፅሒፈ ኣለኹም ሓንሳብ። ሉቃስ፣ ሓንሳብ ኣቦና፣ ሶሪ። ደሓን። ኦኬ፣ ኣብ ሉቃስ 12፣ ቁፅሪ 50፣ 51፣ 52፣ 53 እያ። ሕጂ እታ 50 ዝጥመቓ ጥምቀት ግን ኣላትኒ፣ ክሳዕ እትፍጸምሲ ከመይ ከ ዘይጸበኒ? ናብ ምድሪ ዶ ሰላም ክመጽእ ዝመጻኹም መሲሉኩም ኣሎ? ምፍልላይ ደኣ እምበር ኣይኮነን እብለኩም ኣለኹ። ካብ ሕጂ ሓሙሽተ ኣብ ሓንቲ ቤት እንተኾኑ፣ ሰለስተ ካብ ክልተ፣ ክልተ ድማ ካብ ሰለስተ ክፈላለዩ እዮም። ኣቦ ካብ ወዱ፣ ወዱ እውን ካብ ኣቦኡ፣ ኣደ ካብ ጓላ፣ ጓላ እውን ካብ ኣዲኣ፣ ሓማት ካብ መርዓት ወዳ፣ መርዓት ወዲ እውን ካብ ሓማት ክፈላለዩ እዮም። እዚኣ ኩላሲ፣ ንዓናስ እንታይ እያ ትምህረና እዚኣ? ከመይ ኢና ክንብላ? እዚ ሕጂ ንገብሮ፣ እዚ ባእሲ፣ እዚ ምትእምማን ዘየለ ድዩ? እታ 50 ምናልባት፣ ከመይ ተረዲአያ እቲ መሪር ሓሞት ክብዎ ከለውሲ፣ ዘይፈርሕ ዶ መስለኩም ዓይነት ኮይና ተረዲኣትኒ። ዘይጸበኒ ዓቕለይ። እቲ 51፣ 52፣ 53 ግን ንዓናስ እንታይ እያ ትምህረና? እዚ ሕጂ ምፍልላይ ዘሎ ኣብ ቤተሰብ ገለመለ ድዩ ዋላስ ኣነ ኣይተረዳእኽዋን? እግዚኣብሔር ይመስገን። ቅድሚ ኣይሁድ ክሕዝዎ ምምፅኦምሲ ጎይታ የሱስ ክርስቶስ ኣብ ጸሎት እዩ ተጸሚዱ ነይሩ። ምክንያቱ እንታይ ዝብል መልእኽቲ እዩ ምሂርና ንዓና? ደቂስኩም ከለኹም ከይረኽበኩም። ገና ባዕዚዞም ከለዉ ተስኡ ይብሎም ነይሩ። ተስኡ፣ ስጋ ድኹም እዩ፣ መንፈስ ግን ድልው እዩ እንዳበለ ይምህሮም ነይሩ። ምክንያቱ ከይንዛነ፣ ደቂስኩም ከለኹም፣ እታ መዓልቲ እቲኣስ ደቂስኩም ከለኹም ከይረኽበኩም እናበለ እቲ ጸገማት ቅድሚ ምምጽኡ ኣብ ጾምን ጸሎትን፣ ከምቲ ናይ ኣቦና እዮብ፣ እቲ ጸገማት ቅድሚ ምምጽኡ ኣብ ጾምን ጸሎትን እንድሕር ጸኒሕና፣ ኣብ ሓቂ እንድሕር ጸኒሕና፣ ብረድኤት ኣምላኽ ክንሰግሮ ኢና። እንድሕር ካብኡ ወጺና ጸኒሕና ግን፣ ነቲ ጸገማት ክንስዕር ክኸብደና እዩ። ስለዚ ብሓፈሻ ጎይታ የሱስ ክርስቶስ እንታይ እዩ ዝመጽእ ነይሩ? ቅድሚ እቲ ኩነታት ምምጽኡ ፈሊጡ ይዳሎ ነይሩ፣ ይዳሎ ነይሩ። ስለዚ ንዓና እንታይ እዩ ትምህርቱ? ክንዳሎ ከም ዘለና። ምክንያቱ ተንስኡ፣ ስጋ ድኹም እዩ፣ መንፈስ ግን ድልው እዩ። ሓንቲ ሰዓት ካባይ ምሳይ ምጽናሕ ክትስዕኑ እንዳበለ ልክዕ ኣብ ጸሎት ከሎ እዮም ሒዞሙ፣ ኣብ ጌተሴማኒ እዮም ሒዞሙ። እሞ እቲ ቀንዲ መልእኽቱ ንሕና ነቲ ዝመጽእ ገና ተዛኒና እናሃለና ፈተና እንድሕር መጺኡ፣ ጸግዒ እውን ስለ ዘይብልና። ምክንያቱ፣ ጉያኹም ብክረምቲ ብሰናብቲ ከይከውን ተጠንቀቑ እንዳበለ ብዙሕ ምስኡ ዝኸይድ ምሂርና ኣሎ። ስለዚ እቲ ኣቦ ካብ ወዲ ክፈላሊ ክብል ከሎ እንታይ እዩ? ኩሉ ግዜ ቀዳማይ ንገብሮ ትእዛዝ እግዚኣብሔር እዩ። ስለ ወለድና ኹን ስለ ውሉድና ኹን ብቃል እግዚኣብሔር መሰረት ንእዘዝ፣ ብቃል እግዚኣብሔር መሰረት ከዓ ንእዝዝ። ካብ ቃል እግዚኣብሔር ወፃኢ ብዝኾነ ወለድና ስለ ዝኾኑ ደቅና ስለ ዝኾኑ ኢላ ተገርና ግን ክንልክሞም ኢና እምበር ኣይክንጠቕሞምን ኢና ማለት። ብዙሕ ግዜ ነልዕሎ ኢና ካህን ኤሊ ንደቁ ዘፍቅሮም ዘሎ እንዳመሰሎ ይጥፍእዎም። እሞ እቲ ሕጊ እግዚኣብሔር ቅድሚ ሕጊ ወላዲ፣ ቅድሚ ሕጊ ዝኾነ ሕጊ ስራሕ እግዚኣብሔር ቅድሚ ኩሉ ክንሰርዖ ከም ዘለና ኣብታ ማቴዎስ 6:33 ቅድሚ ኩሉ መንግስቲ ኣምላኽን ጽድቁን ድለዩ እሞ ካልእ ኩሉ ትደልይዎ ክውሰኸልኩም እየ ኢሉ ቃል ኣትይልና ኣሎ ማለት እዩ። ተንኪፈያ ክኸውን ተስፋ ገብር፣ ደዘይበሲላ ከዓ ኣብ ዝመጽእ ግዜና ክንሪኣ ኢና። ግዜና ኣኺሉ ኣሎ። ኣቦና ኣበይ ቀሺ ወልደ ትንሳኤ ቃለ ምዕዳን ገይሮም ክዓጽውልና ብትሕትና ናብዚ መድረኽ፣ ናብዚ ኣውደ ምህረት ብኽብሪ ይዕድም። Thank you ኣቦና፣ ቃል ህይወት የስማዓልና። ሞተረዲኣ። ኣሜን። ኣሜን። ንኹላህና ቃለ ህይወት የስማዓልና። ሕራይ፣ ኩልኹም ሕራይ ኩልኹም፣ ኣቦታትን ኣዴታትን ኣሕዋትን ኣሓትን፣ ከመይ ውዒልኩም? ከመይ ኣምሲኹም? እግዚኣብሔር ኣምላኽና ዝተመስገነ ይኹን። ነዚ ዕድል እዚ ስለ ዝሃበና ክብርን ምስጋናን ንኣምላኽ ይኹን። ነቦና ኣቦይ መርጌታ ድማ ቃለ ህይወት የስምዓልና። እቶም ተሳቲፍኩም ዘምሰኹም ኣሕዋትን ኣሓትን ድማ እግዚኣብሔር ዘመን ኣገልግሎትኩም ይባርኽ። ኩሉ ኢልኩሞ ኢኹም። ኣብታ ቁፅሪ 12 ኣነ ናብ ኣቦይ እኸይድ ኣለኹ እሞ እቲ ብኣይ ዝኣምን ነዚ ኣነ ዝገብሮ ዘለኹ ግብርታት ከም ዝገብር ካብኡ ዝዓቢ እውን ከም ዝገብር ብሓቂ ብሓቂ እብለኩም ኣለኹ። ኣቦና ጽቡቕ ገይሮም ኣብሪሆማ እዮም። ግን ቁርብ እንታይ እዮ ክሓስብ ጸኒሐስ ኣብ ኩስተሎ ዝሕዊ ኢሎሞ፣ ኣብ ኩስተሎ ዓቢ ተኣምራት ዝገብር ኣሎ ኢሎሞ ኢልና ሰባት ኣሚንና ካብ ቦታ ናብ ቦታ ካብ ዓዲ ናብ ዓዲ ንጓዓዝ ብዙሓት ኣለና። ካብ ርእሱ ዝገብር እንድሕር ኮይኑ ናይ መን እዩ? ናይ ኣምላኽ ኣይኮነን። እዚ ጎይታ ዝብሎ ዘሎ ድማ ኣነ ናብ ኣቦይ እኸይድ ኣለኹ፣ እቲ ብኣይ ዝኣምን እዩ ዝብል ዘሎ። ሰብ ዓቢ ግብሪ ክገብር እንተ ደኣ ኮይኑ ቅድሚ እቲ ዓቢ ግብሪ እንታይ ክህልዎ ኣለዎ? ዓባይን ምልእትን ፍጽምትን እምነት ክህልዎ ኣለዎ። ምኽንያቱ ሰብ ኣይኮነን ዓቢ ግብሪ ዝገብር፣ መን ደኣሉ ዝገብር ኣባና ሓዲሩ? እቲ እንኣምኖ ኣምላኽ እዩ ዝገብር። ሰብ ብዘይ ኣምላኽ እንታይ እዩ? ጥሩሕ እዩ። ዋላ ሓንቲ ብዓይኒ ዘይትረአ ነገር እውን የብሉን ማለት እዩ። እሞ ብዙሓት ኣለዉ፣ ስም ኣምላኽ ድዮም ዝጽውዑ፣ ስም መን እዮም ዝጽውዑ፣ ግን ውሕጅ ትውሕጆም ሰባት ኣለዉ፣ የሕውዮም እናተባህለ። እሞ ዘሕዊ መን እዩ? እግዚኣብሄር እዩ። ሰብ ዓቢ ግብሪ ክገብር ክንሪኦ ከለና፣ ሰብ ኣይኮነን ዓቢ ግብሪ ዝገብር፣ መን ደኣሉ? እግዚኣብሄር። እቲ ሰብ እንታይ እዩ? መሳርሒ እዩ። ሃዋርያ ጴጥሮስ ኣብ ግብሪ ሃዋርያት ምዕራፍ 9 ቁጽሪ 32 ክሳብ 34 ኣብ ልዳን ኢዮጴ ከሎሲ፣ ኮነ ኸኣ ጴጥሮስ ናብ ኩሉ ክዘውር ከሎ ናብቶም ኣብ ልዳ ዝነበሩ ቅዱሳን ወረደ። ኣብኡ ኸኣ ኤንያ ዝስሙ 8 ዓመት ኣብ ዓራት ዝደቀሰ መጻጉእ ሰብኣይ ረኸበ። ጴጥሮስ ድማ፣ ኤንያ፣ ኢየሱስ የሕውየካ ኣሎ፣ ተንስእ ባዕልኻ ኣንጽፍ በሎ። ብኡ ብኡ ኸኣ ተንስአ። ክብሪ ንኣምላኽ ይኹን። ክንደይ ዓመት ደቂሱ ብዓራት እዩ ዝብሎ ዘሎ? 8 ዓመት። ጴጥሮስ መጺኡ ግን ተንስእ እብለካ ኣለኹ ኣይበሎን። ጴጥሮስ እንታይ ኢልዎ? ኢየሱስ እንታይ ይብለካ ኣሎ? ተንስእ ይብለካ ኣሎ ኢልዎ። ተንስእ ባዕልኻ ወረገይ ኣንጽፍ ይብለካ ኣሎ ኢልዎ። ብኡ ብኡ ኸኣ ተንስአ። ሕጂ ጴጥሮስ ኣብዚ እንታይ እዩ ዘሎ? መሳርሒ እዩ ዘሎ። እቲ ዝሰርሕ ዘሎ መን እዩ? እግዚኣብሄር እዩ። እቲ ዝፍውስ ዘሎ መን እዩ? ኢየሱስ ክርስቶስ እዩ። ግን ጴጥሮስ ተንስእ፣ ኢየሱስ ክርስቶስ የሕውየካ ኣሎ፣ ተንስእ ባዕልኻ ኣንጽፍ ክብሎ ከሎ ግን ስቕ ኢሉ ሽም ኢየሱስ ክርስቶስ ጥዒምዎ ኣይኮነን ጸዊዕዎ ጴጥሮስ። ጴጥሮስ ክጽውዕ ከሎ ብምንታይ እዩ ዝጽውዕ ዘሎ? ብእምነት ተመሊኡ እዩ ዝጽውዕ ዘሎ። ሎሚ እኮ ጉድ ተረኺቡ ዘሎ፣ ዋላ ብያቲ ኩባያ ካብ ኢድና ተወደቐ ኢየሱሰይ እናተባህለ፣ ከምዚ መላገጺ እዩ ኮይኑ። ሸሓኒ ተወደቐ ጫሕ ተበለስ ኢየሱሰይ ኮይኑ። እሞ ሰብ ካብ ናይ ኣምላኽ ዝዓቢ ግብሪ ክገብር ኣይክእልን እዩ። እግዚኣብሄር ግን ኣብ ሰብ ሓዲሩ ዓቢ ነገር ክገብር ይኽእል እዩ። ዓቢ ግብሪ እገብሩ እዮም እናተባህለ ካብ ቤትካ ወፂኻ ኣብ ካልእ ቤት ዝእተወሉ፣ ካብ እምነትካ ወፂኻ እውን ኣብ ውልቀ ሰባት ትወድቀሉ ነገር ስለ ዘሎ፣ እቲ ዓቢ ግብሪ ዝገብር ካብዚ ኣነ ዝገብሮ ዘለኹ ካብኡ ዝዓቢ ግብርታት እውን ክገብር እዩ ክብል ከሎ ጎይታ፣ ኣቐዲሙ ግና እንታይ ኢሉና? እቲ ብኣይ ዝኣምን ኢሉ። ብዘይ እምነት ሓንቲ ነገር ክንገብር ኣይንኽእልን ኢና። ብእምነት ግን ኣባና ሓዲሩ ዓቢ ነገር ክገብር ከሎ፣ ንሕና ዘይኮና እቲ ዓቢ ነገር ንገብሮ ዘለና፣ ዋላ እኳ ኣባና ብኣና ከም ዝግበር እንተተራእየ፣ ግን እቲ ዘይረኣ ኣምላኽ እዩ ኣብ ውሽጥና ኮይኑ፣ ብኣካለ ስጋ ዘይንሪኦ፣ በቲ ዝገብሮ ዓቢ ግብሪ ግና ንሪኦ ኣምላኽ እዩ ዝገብሮ። እሞ ቁሩብ ከስምረላ ኢለ እየ። ኣቦና ጽቡቅ ገሮም ኣብሪሆማ እዮም። እሞ ኩሉ ክንገብር ተኾይንና፣ ኩሉ ክንሰርሕ ተኾይንና፣ ሽም መን ነቐድም? ብሽም መን ንግበሮ? ብሽም ኣምላኽ፣ ብሽም ኢየሱስ ክርስቶስ ንግበሮ። ኢየሱስ ክርስቶስ የሕውየካ ኣሎ። ተንስእ ባዕልኻ እንታይ ግበር? ዓራትካ ኣንጽፍ። ብኡ ብኡ ድማ ተንስአ። ክብሪ ንኣምላኽ ይኹን። እሞ ናይ ጴጥሮስ ኢየሱስ ኢየሱስና እዩ። ናይ ጴጥሮስ ጎይታ ጎይታና እዩ። ጎይታ ኣባና ሓዲሩ ከምዚ ኣብ ጴጥሮስ ዝገበሮ ክንገብር እንተ ደኣ ኮይንና፣ ኣብ ጴጥሮስ ዝነበረት እምነት ድማ ኣበይ ክትህሉ ኣለዋ? ኣባይ ኣባኹም ክትህሉ፣ ኣባይ ኣባኹም ክትረአ ድማ እግዚኣብሔር ንኹልና ይሓግዘና። ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። ደጊመ ነቦና ቃለ ህይወት የስምዓልና። እቶም ተሳቲፍኩም ዘምሰኹም ኩልኹም ብመዝሙር፣ ብኩሉ ድማ እግዚኣብሔር ዘመን ኣገልግሎትኩም ይባርኽ። ብጸሎት ክንዓጹ ኩልና ንጸሎት ሓንሳብ ሓፍ ንበል። በስመ ኣብ ወወልድ ወመንፈስ ቅዱስ ኣሃደ ኣምላክ ኣሜን። ከም ብሓድሽ ኩሉን ዝሕ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ምእንቲ ሰላም ዝሓንትን ልዕሊ ኩሉ ዝኾነት ቅድስት ቤተ ክርስቲያን ንልምን ኣለና። ኣብ ልዕሊ ህዝብን ምእመናንን ብዙሕ ሰላም ክህብ ንኩሉ ሰላም ስልጣን ዘለዎ እግዚኣብሔር ኣምላኽና እዩ። ምእንቲ ሰላም ጸልዩ። ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን። ንዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ንኹሉ እትሕ እግዚኣብሔር ንልምነካን ንማልደካን ኣለና። ኦ ንጉስ ሰላም ሰላም ሃበና። ኩሉ ሂብካና ኢኻ እሞ ኦ እግዚኣብሔር ኣጥርየና። ጸጋኻ እውን ኣፍሰልና። ብጀካኻ እንፈልጦ ባዕዲ ኣምላኽ የብልናን። ቅዱስ ስምካ ንሰምን ንጽውዕን ኣለና። ኣብ ሰማያት ዘለኻ ንስኻ ሰላምካ ኣብ ልዕሊ ነፍሲ ኩልና ኣሕድር። ኣብዚ ዓለም እዚ ምንባርና ብሰላም ሓሉ። ንኹሎም መራሕትን ሰበ ስልጣንን ብቅዱስ ስምካ ሰላም ሃቦም። ኣብ ዙርያና ንዘለዉ መኳንንቲ ኣህዛብ ከኣ ምኽሪ ሃብ። ኣብ ምእታውናን ምውጻእናን ዘለዉ ጉራብትና ብኹሉ ሰላም ሓልዎም። ብህዱእን ብቕኑዕን ህይወት ክንነብርን ብኹሉ ሰናይ ኣምልኾ ድማ ንኣኻ ንእግዚኣብሔር ብምፍራህ ብሕያውነት ክንርከብን ብክርስቶስ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለኣለም ዓለም ኣሜን። ቅዱስ እግዚኣብሔር ኣምላኽና ስለ ኩሉ ተመስገን። እዛ መዓልቲ እዚኣ ዝሃብካና፣ ብጥዕና ብህይወት ደው ዘበልካና፣ ንቓልካ ድማ ኣብ ዘዘለናዮ ኮይንና ከነዳምጽ፣ ክንመሃር፣ ክንሰምዕ ነዚ ዕድል እዚ ስለ ዝሃብካና ድማ ክብርን ምስጋናን ንዓኻ ይኹን። እቲ እንሰምዖ ድማ ናባኻ ዘጠምተና፣ ዝያዳ ንዓኻ ኣፍሊጡ ድማ ንስኻ እትርከበሉ መገዲ ዘትሕዘና ግበረና። ጥቕሲ ብምጥቃስ፣ ምዕራፍ ብምጥቃስ ዘይኮነ፣ ነቲ እንጠቕሶ ጥቕስን ነቲ እነንብቦ ምዕራፍን ናብ ነብስና ኣወሃሂድና መገድኻ ክንሕዘሉ፣ እዚ ቃል እዚ ንዓይ ኢልና ነፍሲ ወከፍና ድማ ብኣስተንትኖ ክንመላለሰሉ ንስኻ ሓግዘና። ቃልካ ህይወት እዩ። ኣነ መገድን ሓቅን ህይወትን እየ። ዘኽታማት ኮንኩም ኣይሓድገኩምን እየ። ሰላም እህበኩም፣ ሰላም እውን ሓድገልኩም። እቲ ኣነ ዝህበኩም ሰላም ከምቲ ዓለም ትህቦ ሰላም ኣይኮነትን ኢልካና። እንሆ ኣነ ናብ ኣቦ ስፍራ ከዳልወልኩም እኸይድ ኣለኹ፣ ተመሊሰ ድማ ክመጽእ እሞ ኣብቲ ኣነ ዘለኽዎ ድማ ንስኻትኩም ኣብኡ ክትኮኑ ኢኹም። እዚ ኩሉ ቃል እዚ ስለ መን እዩ? ስሌና እዩ እሞ ደቂ ተስፋ ምዃንና፣ ህይወት ከም ዘለና ፈሊጥና፣ ነዚ ቃልካ ከም ቃልካ ፈሊጥና ንዓኻ ክንፈልጠሉ እስኻ ሓግዘና። ኩሉ ነገር ድማ ትሕት ንኽንብለሉ ድማ ንስኻ ሓግዘና። ንስኻ ብትዕቢት እትምለኽ ኣምላኽ፣ እትግልገል ኣምላኽ ኣይኮንካን። ብትሕትና እትግልገል ኣምላኽ ኢኻ እሞ ኣብ ታሕቲ ኣብ ትሕቲ ኢድካ ትሕት ኢልና ንዳግማይ ትመጽእ፣ ንስፍራ ደዳለኻልና፣ ንዘኽታማት ከይንኸውን ተስፋ ዝሃብካና ኣምላኽ ኣሚንና ትሕት ኢልና ከነገልግለካ እስኻ ሓግዘና። እዚ ምዕራፍ እዚ ንዓና ንደቂ ሰባት ዓቢ ተስፋ፣ ዓቢ ሓይሊ እዩ እሞ ቃልካ ምዃኑ ኣሚንና ድማ ተስፋና ምሉእ ክኸውን ንስኻ ሓግዘና። ተስፋ ተቖሪጭና መይትና ማለት እዩ እሞ ተስፋና ኣባኻ ኮይኑ ሰብ ምሉኣት ተስፋ ምዃንና ድማ ክንኣምን ንስኻ ሓግዘና። እዚ ኩሉ ኣብ ሃገርናን ከባቢናን ዘሎ ውግእን ወረ ውግእን ድማ ንስኻ ቁረልና። ይኣኽለኩም በለና። ይኸፍእ እምበር ዝሓይሽ ኣይንሰምዕን ኢና ዘለና። ብምድሪ ይኹን ብላዕሊ ብነፈርቲ እንሰምዖ ዘለና ለንቅነ መዓልታዊ ደብዳብ ኣብ ሰላማውያን ሰባት ዝውዕል ዘሎ እግዚኣብሔር ኣምላኽና ኩሉ እስኻ ትርኢ ኣለኻ እሞ ይኣክል በለና፣ ይኣክል በለና፣ ይኣክል በለና እግዚኣብሔር ኣምላኽና። ዓለማት ተኣኪበን፣ ሕቡራት መንግስታት ተኣኪቦም፣ ናይ ኢሮጳ ሕብረት ተኣኪቦም፣ በብመዓልታዊ ንሰምዕ ተኣኪቦም፣ ግን ካብ ሰብ መፍትሒ ረኣናን። መፍትሒ ካባኻ እዩ እሞ እግዚኣብሔር ኣምላኽና መፍትሒ ሃበና። መፍትሒ ናትካ እዩ ሙሉእ እሞ ነቶም ኣብ ጭንቂ መከራ ዘለዉ መፍትሒ ሃቦም፣ ሰላም ሃቦም፣ ህድኣት ሃቦም፣ ውግእን ወረ ውግእን ኣቑርረሎም። ቤቶም ሓዲጎም ስድራ ቤት ተባታተንሉ ኣብ ጭንቂ መከራ ዋይ ዋይታ ዘለውሉ ግዜ እሞ ናይ ምትእኽኻብ፣ ናይ ሓጎስ፣ ናይ ዕረፍቲ ዘመን ሃቦም እግዚኣብሔር ኣምላኽና። ንሕና ኣብ ዓዲ ሰላም ኮይንና ነቶም ሰላም ዘይብሎም እናዘከርና ሰላም ክትቦም ናባኻ ነማዕቕቦም ኣለና። መልኣካ ቅዱስ ሚካኤል ልኢካ ድማ ንኹልና ተራድኣና። ነቶም ኣብ ጭንቂ ዘለዉ ውፃዮም፣ ንዓና ድማ ምፋርና፣ ምእታውና፣ ምድቃስና፣ ምትሳእና፣ ምውዓልና፣ ምሕዳርና ብመላእኽትኻ እተሓፅረ ግበረልና። ሰላም ኣውዒልካና ኢኻ ነመስግነካ፣ ሰላም ድማ ኣሕድረና። ነናብ ንኸዶ ድማ ብደሓን ብሰላም ኣእትወና። ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ፣ ኦ ፍስሕቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ ኣምላክነ መድኃኒነ ኢየሱስ ክርስቶስ። ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን። ኣንቱም አበየ ካህናት ወአበየ ዲያቆናት ጥቡራን ሳይሩግ ሕፃናት በበስምክሙ ኩኑ ፍትሐነ ወንጽሐነ ይረስየነ ትክልዋን ሰማያት። እግዚኦ መሐረነ ክርስቶስ መል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ብዝሓለፈ መሓረና፣ ብዝመጽእ ድማ ሓልወና ብኣፉን መንፈስ ቅዱስ። በእንተ እግዝእትነ ማርያም መሐረነ ክርስቶስ መል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ምሳይን ምስ ኩልኹምን ይኹን። ስለ ኩሉ እግዚኣብሔር ምስጋና ይብጽሓዮ። ብሩኽ ለይቲ ይግበረልና።